ኦኬ፣ ወዲእካ ድኻ ጋሻና? ሕራይ እድሪስ ባጎኒ፣ እንድሕር ኣለኻ ኮንካ ናባኻ መድረኽ፣ እድሪስ ባጎኒ። እወ፣ ኣለኹ፣ ኣለኹ። ቀልጢፋ መጺኣትኒ። የቐንየለይ። ይስማዕ እንተልየ ሓደ ሓደ። የቐንየልና ሱሌማን ሓወይ። እዚኣ እታ ናይ መጨረሻ ሕቶ እያ ኣነ ዘቕርባ ማለት እዩ። ኣብቲ ዓንተወይ እውን ሓቲተ ነይረ እንድየ። ዜግነት ሕጋዊ መግለጺ ናይ ሃገራዊ መንነት እዩ ኢልካ ኣቐሚጥካልና። መንግስቲ ኸኣ ወይ ብጉጅላዊ መንነት ወይ ብዜጋዊ መንነት እዩ ዝቐውም ኢልካ ገሊጽካልና። እዚ ተረዲእኒ ኣሎ። ኣብ መንጎኡ ላኪን ኤርትራዊ ሃገራዊ መንነት ዝበሃል እውን ኣሎ። ኣብ መንጎ ክልቲኡ ጌርካ ብሰፊሑ ክትገልጸልና ፈቲንካ ማለት እዩ። ሕጂ ምእንቲ እስር ከተብለልና፣ ኤርትራዊ ሃገራዊ መንነትሲ እንታይ ማለት እዩ? ብምንታይ ኢኸ ዝግለጽ? እንታይ ነገራት ከለውዎ ኣብ ትሕቲኡ እቲ ኤርትራዊ ሃገራዊ መንነት ዝበሃል? እዚኣ እታ ሓንቲ እያ። ካልእ ዜግነታዊ መንግስቲ ክቐውም ከሎሲ ሰለስተ ነገራት ከጠቓልል ኣለዎ ኢልካና። ሓደ ዕልማዊ ኢልካና፣ ካልእ እውን ህዝባዊ ልዕላውነት ዘረጋገጸ ክኸውን ኣለዎ፣ ሳልሳይ እውን ፖለቲካዊ እዩ ኢልካና። ሕጂ ፍታ ናይ መጀመርያ ዕልማዊ ዝበልካያ እየ ኣነ ክምለስ ዝደሊ። እዚ ዕልማዊ ዝበሃል ነገር ንብዙሓት ኤርትራውያን ዘፍርሕ ኣምር እዩ፣ ኣነ ከም ዝርድኦ ማለት እየ። እዚ ዕልማዊ ዝበሃልሲ ጸረ ሃይማኖት እዩ። እዚ ዕልማዊ ዝበሃልሲ ሃይማኖት ከይጥጥዕ ዝኽልክል እዩ ዝብል ናራቲቭ ኣሎ ኣብ ፖለቲካ ናይ ኤርትራ። እዚ እንታይ ማለት እዩ? ሓቆም ድዮም? ወይ ብምንታይ እዮም ዝርድእዎ ዘለዉ ነዚ ዕልመናዊ ዝበሃል? የቐንየለይ ሱሌማን ሓወይ፣ ቴንክ ዩ። ኦኬ። ባጎኒ፣ ናይ ኤርትራዊ መንነት ባዕልኻ ጽቡቅ ጌርካ ገሊጽካ ስለ ዘለኻ፣ ልዕሊ እቲ ካልእ ጉጅለኣዊ መንነታት ስለ ዝኾነ፣ ሓባራዊ ስነ ልቦና ዝመግለጺኡ፣ ፖለቲካዊ ሓባራዊ መንነት ናይቶም ዝተፈላለየ ጉጅላዊ መንነታት ዘለዎም ኤርትራውያን እዩ ኢልና ገሊጽና ነርና። ንስኻ እውን ገሊጽካ ኣለኻ። ብኣ ንስገራታ መሰረታዊት ኣገዳሲት ክዝረበላ ዝግባኣ ኮይና ትስምዓና እውን እታ ዕልማናዊ ትብል እያ። ሓደ ነገር እንድሕር ሰብ ጽቡቅ ዘይተረዲእዎ፣ ክነረድእ ጥራሕ እዩ ዝግባኣና። ምኽንያቱ ናይ ሓደ ዕልማናዊ ምሕደራ ተጻይ ናቱ ኣብ ጉጅላዊ መንነት ዝቖመ ወይ ኣብ ሃይማኖት ወይ ኣብ ካልእ ዓይነት መንነት ዝቖመ ምሕደራ እዩ። እዚ ኸ ቅሳነትን ማዕርነትን ውሽጣዊ ሓድነትን ልዕልና ሕግን ክፈጥር ይኽእል ድዩ ዝብል ሕቶ፣ እቶም ንዕልማናውነት ዝቃወሙ ክምልስዎ ዝግብኦ ሕቶ እዩ። እንተ እቲ ሃይማኖት ኣካል ናይቲ ብዙሕነት ናይቲ ህዝቢ እዩ፣ ጸጋ እዩ። ዕልማናውነት ነቲ ብዙሕነት ናይ ሃይማኖት የኽብሮን ሕጋዊ ማዕቀፍ ይገብረሉ ደኣ እምበር፣ ኣብ መንጎ ሴኩላሪዝምን ኣቴይዝምን ዓቢ ፍልልይ ኣሎ። ሃይማኖት ምጽራር ብትግርኛ ከመይ ጌርካ ከም ትትርጎም ኣይፈልጥን፣ ሓግዘኒ እንተኽኢልካ። ኣቴይዝም ኣብ እግዚኣብሔር ዘይምእማን ማለት እዩ። እዚ ምስ ኮሙኒዝም ከይዱ ይመስለኒ፣ ኣነ ሕጂ ዝምለስ ኣይመስለንን። ብውልቂ ሰብ ደረጃ ክህልዎ ይኽእል እዩ፣ እዚ መሰል እዩ። ናይ ዘይምእማን ሰብ ናቱ ናይ ውልቂ መሰል እዩ። ግን ዕልማናዊ ንሃይማኖታውያን ትካላት ዝያዳ ዘኽብረን ነፃነት ዝህበንን ምሕደራ እዩ እምበር፣ ኢንፋክት ሓደ ንዓተን መተግበሪ ፖሊሲታትና ስለ ዝጥረን ንዐን ንገዛእ ርእሰን ሓደገኛ እቲ ዘይዕልማናዊ ምሕደራ ነተን ሃይማኖታት ንገዛእ ርእሰን ራእዮም ዶ ሕጂ ኣብ ኤርትራ ሕጂ እዚ ወላ ንሽሙ እኳ ዕልማናዊ እንተበለ እቲ መንግስቲ ዕልማናዊ ናይ ብሓቂ ዘይምዃኑ እንታይ ዓይነት ፀገም ፈጢሩ ከም ዘሎ ሕብረተሰብና ንሪኦ ኣለና። ኣበሎ ፓትሪያርክ ናይ ኤርትራ፣ ኣበሎ ናይ ኣውቃፍ ናይ ኤርትራ፣ ኣበሎ ኤርትራ ተዛሪቦም ከመን ኣበሎ እዚ ካልእ ዝተኣገደ ሃይማኖታት፣ ናይ ነፃነት ሃይማኖታት፣ ናይ ሃይማኖት ነፃነት ሴኩላር ጥራሕ እዩ ውሕስነት ዘለዎ። እንተዘይኮይኑ ግን ኣብ ከምዚ ዓይነት ድላይካ ኔስ ዝበለ ከምዚ ናይ ብቁፅሪ ማለት እየ፣ ብካልእ ኣይኮንኩን። ናይ ጀሆቫን ናይ ፔንቴኮስትን እንተ ኮይኑ የለኹምን ትብሎም ማለት እዩ። ዕብይ ተኢሎም እዚኦም ክሕይሉን እዮም እንተኢልካ ከዓ ክትክሎም ስለ ዘይትኽእል ኣብ ትሕቲ ቁፅርካ ክትእትዎም ትፍትን። እዚ እቲ ዘይዕልማናዊ ዝብለና ዘሎ። ዕልማናዊ ማለት ኣብ ውሽጠን ኣብ ናይ ኢድ ምትእትታው ዘይገብር፣ ብሕጊ ስጋብ ዝኸዳ ከዓ ኢዱ ዘየእትወለን ደኽብረን፣ ንብዙሕነት ደኽብር፣ ንሃይማኖታት ብቐንዲ ቀዳሞት ተጠቀምቲ ናይ ሓደ ዕልማናዊ ምሕደራ ሃይማኖታውያን ትካላት እየን። እዚ ስእልና ናይ ቦሮ ምስቲ ናይ ግዜ ዝሓለፈ ናይ ኮሙኒዝም ፀረ ሃይማኖት ዝግበር ዝነበረ ጎስጓስ ምስኡ ኣይንተሓሕዞ። እሱ ካሊእ እዩ፣ እሱ ግዜ ሓሊፉ እዩ። እዚ ናይ ብሓቂ ከም ድላየን ሃይማኖታት ዝንቀሳቀሳሉ ሃገር ሕጂ እዚ ምዕራባዊ ኤውሮጳ እዩ። ስለምንታይ ዕልማናን እንድየን እንግዲ ሃይማኖት ዘይክልክል ኣብዚ ካብ ዓዶም ሃይማኖቶም ንክከታተሉ ዕድል ስለ ዘይረኸቡ ተሰዲዶም ዝመፁ ሰባት ኩሉ ሕጂ ኣብተን ዕልማናን ሃገራት ዘይኮነን፣ ካብ ምብራቕ ይኹን ካብ ከባቢና ይኹን ካብ ኤርትራ ይኹን ካብ ካልእ ይኹን ሕጂ ሚስኣንደርስቱድ ስለ ዝኾነ ሓደ ነገር ቁኑዕ ኣይኮነን ማለት ኣይስምዕን እዩ። ሚስኣንደርስቱድ እንተ ኮይኑ ዝያዳ ብናይ መራኸቢ ብዙሓን ድዩ ብስነ ፅሑፍ ድዩ ብሬድዮ ድዩ ብቴሌቪዥን ድዩ ዝያዳ ኣስተምህሮ ክወሃብ ኣለዎ። ሰብ ክዛተየሉ ኣለዎ። ኣስጋኢ ከም ዘይኮነ ንወላ ሓደ ሃይማኖት ክግለፅ ክኽእል ኣለዎ። ግን ሚስኣንደርስቱድ ስለ ዝኾነ ግን ኣብ እንስሓብ ትኣትወሉ ነገር የብሉን። ቁኑዕ ስጋብ ዝኾነ ቁኑዕ እዩ ማለት እዩ። ተዘይገሊፀዮ ናተይ ሽግር እዩ እምበር እቲ እሱ ቁኑዕ ምዃኑ ኣይተረፎን ማለት እዩ። ሕጅስ በዚኣ ተወስድና ተሓይሽ እሞ ብዙሕነት ዝኽብር ዓንተው ኢልና ነርና። ብዙሕነት ብዘይ ሃይማኖት ከዓ ብዙሕነት ከዓ የለን። ሓደ ኣካል ናይቲ ብዙሕነት መግለፂ ሃይማኖት እዩ። ነቲ ሃይማኖት እንድሕር ዘየኽቢሩ ከዓ እሞ ነቲ ብዙሕነት ኣየኽበረን ማለት እዩ። ነቲ ብዙሕነት እንድሕር ዘየኽቢሩ ከዓ ነቲ ሓባራዊ ኤርትራዊ ሃገራዊ መንነት እውን ኩርኳሕ ክኾኖ እዩ ማለት እዩ። ስለዚስ በዚ ተወሰድና ይሓይሽ። የቐንየለይ ከየብዛሕኩ ብዚኣ ወዲአ ኣለኹ። ኣድሚን ክንደይ ተሪፉና ኣሎ? ፅባሕ መዓልቲ ስራሕ ስለ ዝኾነት ክንደይ? ኦኬ፣ ክልተ ሰባት ኣለዉ እሞኒ ድሓን ንዓኣቶም ምስ ወዳእካ ክትዓርፍ ትኽእል ኢኻ፣ ፀገም የብልካ። ክልተ ኣለዉ። ኤሪትሪያን ዲክሽነሪ እንድሕር ኣለኻ ኮንካ ናባኻ መድረኽ። ኤሪትሪያን ዲክሽነሪ፣ ኤሪትሪያን ዲክሽነሪ ኣብያትካ ዳ? ኦኬ፣ እሞ ባዚት። ሕራይ ሕዛ ብል ሕዛ። ስማዕ ዘሎ ናተይ እኳ ቁሩብ ፍልይ ዝበለ ሕቶታት እዩ ዝሓትት። ሰላም ኩልኻትኩም። እዚ ናይ ቀዳማይ ሕቶይ ስሌማን ምስ መለሲ ካብቲ ሓደ ነይሩ መምህር ስሌማን ዝብሎ ተኣሲሩ ዘሎ እሱ ድዩ ገለ ኢለ ወፂኻ ገለ ኢለ መለስ ዝብለካ ስኻ ተኮይንካ ስጋዕ ሕጂ ተኣሲሩ ዘሎ መምህር ስሌማን ገለ ብልዎ። ኤኒወይ ትፈልጦ ትኸውን። እዚኣ ንስኻ እንተኮይንካ ፅቡቕ። እታ ካልኣይቲ ሕቶ ቅድሚ ክሓትዎ እንዲዮም ፀኒሖም፣ ግን ዲሬክት ሕቶ ስለ ዘይኮነት እንታይ ነይራ? ዓሌታውን ሃይማኖታውን ህዝባዊ ግንባር ክፍጠር ከሎ ዓሌታውን ሃይማኖታውን ዝኣምኑ ብዙሓት እዮም። ብሕልፊ ኣብ ደገ፣ ናይ ውሽጢ ኣይፈልጥን። ሕጂ ብከምኡ ምክንያት ስለ ዝርእይዎ እቲ እምነታት ሕጂ ናብኡ እቲ ስርሒታት ከምኡ ስለ ዝነበረ እቲ ህዝቢ ክተኣማመን ኣይከኣለን። ብሕልፊ በዞም ሃይማኖት ናይ እስልምና ዝኣምኑ እምነት የብሎም። ምክንያቱ እቲ ናይ ህዝባዊ ግንባር ዝብል ተኣሽሙ እዚ ከም ክርስትያን ገድሊ እዩ ዝሪኦ ብዙሕ ሰብ፣ ኣነ ኣብዚ ደገ ዝሪኦ ማለት እዩ። ሕጂ እዚ ነዚታት ክትዕርሲ እንታይ ቀዳማይ እዚ ዲያስፖራ ዘሎ እኳ ኤርትራ ክኣቱ የብሉ፣ ምክንያቱ ሽግር እዩ፣ ከም ናይ ሽግሩ እዩ ዝበዝሕ። ከምዚ ሕጂ ንቃለሶ ዘለና ግን ነዚ ህዝቢ ሓደ ጌርካ ንክትመልሶ ሲ እንታይ ዓይነት ሜካኒዝም ኢና ክንፈጥር ንኽእል? ምክንያቱ እቲ ናይ እምነት ጉዳያት ብስርዓት ባይታ ዘበጠ እዩ። ነዚታት ካልኣይቲ እታ ሳልሰይቲ እዚኣ ሓንቲ ሕቶ እንድያ፣ ካልኣይቲ ሕቶ እንድያ። እታ ሳልሰይቲ ቁሩብ ኣብቲ ናይ ግዜ ክርስቶስ ገለ ትብሎ ዝነበርካ ኣብኡ ከዓስ ኣፀቢቐ ስለ ዘይተረድአኒ ናብኣ ክትመልሰኒ ተስፋ ገብር። የቐንየለይ ዝሓወይ። ኣብኡ ከለኻ እታ ናይ ሳልሰይቲ እስከ በላ። ኣብቲ መጀመርያ መእተዊኻ ዝነበረት ናይ ክርስቶስ ቅድሚ ክርስቶስ ገለ ኢልካ ትገልጽ ነይርካ ኖ? ኦኬ፣ ኦኬ፣ ተረዲእካኒ? I got you. ያ፣ ያ፣ ሒዘካ ኣለኹ። ኩለን እንድሕር ዘይሓዝክወን ከዓ እዚ እዛ ናይ መጨረሻ ክጅምረልካ እታ ኣነስ እዚኣስ ከም ሓደ ድሕረ ባይታ መእተዊ እየ ተጠቒመላ። ምኽንያቱ እቲ ኣድላይነት ናይ ሃገረ መንግስቲ ክገልጽ ኢለ ከም መእተዊ ተጠቐምኩላ። እታ ኣገላልጻ ናይ ቅድሚ ልደት የሱስ ክርስቶስ ዝነበረ ግሪኻዊ ኣሪስቶትል ዝበሃል ፈላስፋ ዝበላ ጥቕሲ ከም መበገሲ ክጥቀመላ ስለዘለኹ በዚ ጥራሕ መፅያ እምበር ካልእ ምኽንያት ኣይነበሮን። እቲ ዘምፃእክዎ ንሱ ከዓ እንታይ እዩ ዝብል፣ ናይ ወዲ ሰብ ቀንዲ ድሌት ሲ ምድራዊ ደስታ ምርግጋፅ እዩ ማለት ሲ ብቅሳነትን ተሓጒሱን ክነብር ዝደሊ ወዲ ሰብ ማለት እዩ። ወዲ ሰብ ከዓ ሶሻል ኣኒማል ወይ ከዓ ብሕብረት ዝነብር ፍጡር ስለ ዝኾነ ከዓ ኣብ ምሕደራ የድልዮ እዩ። ካብዚ ዝብገስ እቲ ኣገዳስነት ናይ ነዚ መሰረታዊ ድሌት ናይ ወዲ ሰብ ደማልእ ስርዓተ ምሕደራ ምፍጣርን ብዛዕባኡ ምዝራብን በብእዋኑ ንዕኡ እንዳዓረኻዮ ምስ ድሌት ናይ ወዲ ሰብ ከም ዝኸይድ ምግባሩን እቲ ኣምር ካብዚ ዝብገስ ንምባል ከም ድሕረ ባይታ ተጠቒመላ እምበር ካልእ ምኽንያት ኣይነበራን። ሱሌማን፣ ንስኻ ዝበልካዮ ሱሌማን ኣይኮንኩን። ሞኽሰይ እሱን ካልኦት እሱራትን ካብ ማሕዩር ነፃ ክወፁ ይምነየሎም። ዝኾነ ይኹን ፖለቲካዊ እሱር ካብ ሕጊ ወፃኢ ኣብ ኤርትራ እስር ቤት ክህሉ ኣይግብኦን እዩ። ሞኽሰይ ጥራሕ ዘይኮነ ኩሎም እቶም ካልኦት እሱራት ናይ ኤርትራ ወይ ነፃነቶም ክረኽቡ ወይ ከዓ ቤት ፍርዲ ክቐርቡ ይምነየሎም። እታ ሓንቲ፣ እዋ፣ ካርታ ናይ ሃይማኖት ወይ ናይ ዓሌት፣ ሕራይ እቲ ህዝቢ ኤርትራ ሓያል ስለ ዝኾነ ብግሉፅ ኣብ ቃልዕ ወፂኡ ህዝቢ ክመቓቕል ኣይከኣለን ይኸውን። ግን ኣብ ዝተፈላለዩ እዋን ዝተፈላለዩ ኣስፓይሪንግ ፖለቲካል ሊደርስ ወይ ከዓ ፖለቲካ ብቆራጭ ስልጣን ክሕዙ ዝደልዩ ሰባት ናይ ሃይማኖት ካርታ ተጠቂሞም ኣይፈልጡን እዮም ክንብል ግን ኣይንኽእልን ኢና። ግን ህዝቢ ሓይልዎም ግን ኣይተዓወቱን። ህዝባዊ ግንባር ኣይደለየን ሓደ ሰብ መሰሉ እዩ። መልሲ ናቱ ንሱ ክመርፆ ዝኽእል ካልእ ኣማራፂ ውድብ ምህላው እዩ። ኣብ ኤርትራ ተወዲኣ። ዲሞክራሲ ነዚ ይፈትሖ። ሓደ ሰብ ንደልዩ ንህዝባዊ ግንባር ይመርፅ፣ ንደልዩ ንካልእ ግንባር ይመርፅ። እዚ እዩ ከዓ እቲ ቅዋማዊ ምሕደራን ዲሞክራስን ህዝባዊ ልኡላውነትን ዘብለና ዘሎ። ናይ ሓሳብ ኣማራፂ እንድሕር ዘይሃልዩ ዲሞክራሲ የለን ማለት እዩ። ዲሞክራሲ እንድሕር ዘይሃልዩ ከዓ እታ ሃገር ኣብ መንገዲ ልምዓት ክትምርሽ ኣይትኽእልን እያ። ምክንያቱ መሰረታዊ ናይ ወዲ ሰብ መሰል እንድሕር ዘይተኸቢሩ፣ ፈቲኻ ፀሊእካ እቲ ሃይማኖት ይኹን እቲ ዓሌት ይኹን እቲ ኣውራጃ ይኹን ብቐጥታዊ ብተዘዋዋሪ ኣብቲ ቁርቁስ ክኣቱ እዩ። ምክንያቱ እዚ ንፍቶ ንፅላእ ከምዚኣ ስለ ዝኾንና ኢና ካብ ስልጣን ተገሊልና ዝብሉ ሰባት ክቕልቀሉ እዮም። ይመንሉ ኣይመንሉ ብዘየገድስ የዋፃና ኢሎም ኣብ ዝሓስብሉ ሰዓት ነታ ካርታ ካብ ጅቦም ከውፅዋ ስለ ዝኽእሉ፣ ዴሞክራሲ ድማ ነዚ ዕድል እዚ ስለ ዝኸልኦም ነፃ ናይ ሓሳባት ውድድር ዕድል ስለ ዝህብ፣ ከምዚ ዓይነት ወይ ዓቕሚ ዘለዎ ሰብ ጥራሕ እዩ ፊት ንፊት ብመሰረት ናይ ቅዋምን ሕግን ተወዳዲሩ ስልጣን ዝሕዝ ወይ ከዓ ኣደቡ ገይሩ ኣብ ገዝኡ ኮፍ ዝብል። ከምዚ ሓደ ኣነ ዝሓስበልኩም ኣነ ዝፈልጠልኩም ዝብል ሓደ ስርዓት እንተ ሃልዩ ግን እቲ ካልእ ሳዕቤን እዩ። ምንጪ ናይቲ ሽግር ኣይኮነን። ምንጪ ናይቲ ሽግር ኣማራፂ ሓሳብ ነቲ ህዝቢ ዘይምህላው ጥራሕ እዩ። እቲ ካልእ እቲ ጠንቅን ሳዕቤንን ፈላሊና ክንሪኦ ንክእል ኣለና። የቐንየለይ። ኦኬ፣ የቐንየልና ክቡር ጋሻና። ባዚት፣ ባዚት ኣለኻ ዶ? ሬድዮ የብልካን ክቡር ሓው። ማይክ ሕዛ ባዚት። ኣለኹ ግሎባል። Thank you. ኦኬ፣ እንታይ መስለካ? ሓደ ነገር ኣነ እቲ ሕቶታት ዝወደአ መስለኒ። እንድሕር ኮይኑ ጋሻ ቅድሚ ኣነ ምዝራበይ ሲ መደምደምታ እሱ ዝገብር ድሕር ኮይኑ ንዕድል ሃብዎ እሞ ኣነ ድሕሪኡ ክዛረብ። ብኸ ኣብ ርእይቶ ክንኣቱ ባዚት ክቡር ሓው። ከነፋኖም ድሓርቶም ርእይቶ ዘሎ። ኦኬ፣ እሱ ዘለኹ ሓድነትና ኣነ ኮርድ እሞ እሱ ጋሻና ሕቶታት ስለ ዝወደአ ሲ እሱ መደብ እንታይ ግበርዎ ኣነ ከዓ ድሕሩ። ኦኬ፣ ወሪደ ኣለኹ። እቶም ርእይቶ ዘለኩም ኣብዚ መደብ ዝወዓለ ኢድኩም ሓፍ ከተብሉ ትኽእሉ ኢኹም። ጋሻና ምስ ወደአ፣ ክቡር ጋሻና ናይ መወዳእታ ዝረሳዕካዮ ነገር ተሎ ወይ ከዓ ክትብሎ ትደሊ እንድሕር ኮንካ ናይ መወዳእታ ዕድል ክበካ እሞ ካብኡ እንድሕር ግዜ ኣለካ ኮይኑ ገለ ተወሰነ ግዜ ርእይቶ ሰሚዕካ ክትዕርፍ ትኽእል ኢኻ። ረሲዐዮ። ኦኬ፣ go ahead. እሺ፣ ሕራይ። ኦኬ፣ ሶሪ። ኣነ ብጀካ ምስጋና የብለይን። ሓደ ንዓኻትኩም ኣካየድቲ ናይዚ ሩም እዚ ነዚ ዕድል ስለ ዝሃብኩምኒ ኣዝየ ኣዝየ የመስግነኩም። ካልኣይ ኣዝዩ ጠቓሚ ዝኾነ ኢሂን ምሒን ስለ ዝነበረ ንኩልኹም ተሳተፍቲ ብልቢ ከመስግነኩም ይደሊ። Very civil፣ ስልጡን ዝኾነ ናይ ህንካን ሃባን እዋን እዩ ነይሩ። ኣነ ብጣዕሚ ደስ ኢሉኒ፣ ብዙሕ ተማሂረ። ስለዚ ሲ ናይ ብልበይ ቀልዓለም ኣይኮነን ከመስግነኩም የደሊ። ደሓን ኣለና። እዚ ኩሉ ንሪኦ ዘለና ተርእዮታት ብዙሕ ክሰንብደና የብሉን። ውልቀይ ርእይቶ ክህብ እንተ ደኣ ኮይነ፣ ኣብ ሓደ ኣተኣፋፊ ከባቢ ስለ ዘለና ተርእዮታት ምቕልቃሎም ክገርመና ኣይግብኦን እዩ። ንሕና ከመይ ኣለና ጥራሕ እዩ ክገድሰና ዝግብኦ። ንሕና እንተ ደኣ ከምቲ ንደልዮ ንኸይድ ኣለና ኮይንና፣ ነዚ ከባቢና ንሱ ካብ ዝጸልወና ብኣወንታ ክንጸልዎ እውን ተኽእሎ ስለ ዘለና፣ ቅድሚ ሕጂ እውን ስለ ዝጸለናዮ ኣብ ግዜ ሰውራ፣ እቶም ገዳይም ተጋደልቲ ትፈልጥዎ ኢኹም። ዝኾነ ይኹን ንመሰል ዝንቀሳቐስ ፖለቲካዊ ሓይሊ ንሳሕል ወይ ንባርካ እዩ ዝመጽእ ነይሩ። ሕጂ እቲ ግዜ እቲ ክምለስ ርሑቕ ኣይኮነን። ስለዚ መጻኢና ብሩህ እዩ። ብናይ እዋናዊ ሽግራት ብዙሕ ኣይንሰንብድ፣ ኣይንመሃለል፣ ግን ከዓ ብዙሕ ኣይንሰንብድ። የቐንየለይ። ክሰምዓኩም እየ። ክብረት ይሃበለይ። ባይ። ክብረት ሃበልና። ንሕና እውን ክቡር ጋሻና፣ ዕድመና ኣኽቢርካ ምጻእካ ናብዚ ብጣዕሚ እንዳመስገናካ ኢና። ብሽመይን ብሽም ምምሕዳር፣ ብሽም ኣድሚናትን ብሽም ተሳተፍቲ ናይ ሕድሪ ጀጋኑ የቐንየልና እንዳበልና ኢና እሞ ዓስብኻ ካብ ህዝብኻ። እቶም ኣብ ሪጋ ዘለኹም ኣብዚ ዝጸንሐ ኣርእስቲ ወይ ከዓ እቲ ሒዝዎ መፂኡ ዝጸንሐ ንኸነስፍሖን ከነግፍሖና እዚ ከምዚ ነይሩ፣ እዚ ከምዚ ክንብል ብትሕትና ኢድኩም ሓፍ ኣቢልኩም ንክትሳተፉ ምሳና ብክብሪ ንዕድሞኒ። የቐንየልና ክቡር ጋሻና። ገዛና ከምቲ ልሙድ ነዚ ክቡር ጋሻና ፌር ሂብና ንፋኖ ግዜኡ ኣበርኪቱ ንዓና ኣስተምህሮ እሂን ምሂን ክብል ምሳና ክዛተ ምምፅኡ ብጣዕሚ ብሽም ኩሉ መላእ ህዝቢ ኤርትራ ኮታ ነመስግነካ ኣለና እሞኒ ቴንክ ዩ። ኢድኩም ሓፍ ኣብሉ፣ ሬድ ኦፍ ክገብረልኩም እዩ። ኣብታ ርእይቶ ንክንከይድ የቐንየልና ክቡር ጋሻ። ናይ ብሓቂ ህዱእን ትሑትን ምርድዳእን ያጥሪ ነይሩ። ነመስግነካ ንሕና እውን ብወገንና። ኦኬ፣ ሬድ ኦፍ ንገብረላ ኢልና ታርሞ። እሺ፣ ባዚት ናባኻ እሞ እቶም ክትመላለሱ ዘምሰኹም ብሕቶም ብገለ መለኒ ኢድኩም ሓፍ ኣቢል ከተስፍሕዎ ትኽእሉ ኢኹም እሞ ናባኻ መድረኽ ክቡር ሓው ባዚት። ባዚት ኣለኻ ዶ? ስማዕ ኣለኹ ዲ ኣነ? ኣለኹ ሓድነትና፣ ኣለኹ። ስማዕ ኣለኹ ዲ? ያ፣ ስማዕ ኣለኹ። የቐንየለይ። ክቡር ሓው ሱሌማን፣ ናይ ብሓቂ ጽቡቕ። ኣነ ብወገነይ ንዝቐረበልካ ሕቶታት ንኹሉ በቢ ካብቲ ትኽእሎ፣ ሰብ ዝኽእሎ እቲ ዝኣምነሉ እዩ ዝምልስ። ንዝሃብካዮ መልሲ ኣነ ካብቶም ዘቕረብኩን ሕቶታት ንዓይ ዕግበት ዝሃብካዮ መልሲ ሂበ ማለት እዩ፣ ረኺበ። እቲ ሒዝካዮ ዝመጻኻ ኣርእስቲ ከዓ ብጣዕሚ ኣገዳሲ፣ ንሕጂ ጥራሕ ዘይኮነስ ንቐጻላይ። ኤርትራውያን ኣብዚ ዘለናሉ ኩነታት ስለምንታይ ንቕድሚት ኣይሰጎምናን? ክንሰርሕ ከ ስለምንታይ ኣይከኣልናን? ዝብል ሕቶ እንድሕር ኮይኑ፣ ኣብ ድኹም ኣተሓሳስባታት ስለ ዘለና ጥራሕ እዩ። እንታይ እዩ፣ ኣብ ክንዲ ብሕጊ ምጥማት ኣብ ናይ ውልቀ ሰባት ኮይኑ፣ ካብኡ ከዓ ኣብ ድኹም ዝንባሌታት ዝኸይድ እዩ ዘለና። ኤርትራ ንኤርትራ ከም ትከውን ዝገበራ፣ ከምቲ ዝበልካዮ፣ ንሳሕል ድዩ ንባርካ ፓስፖርት ወይ ከዓ ናይ ትውልዲ ትውልዲ ዓዱ ኣበይ እንታይ እዩ ኣይኮነን። ኤርትራውነት ኣሚኑ ጥራሕ እዩ ወፊሩ። ብዙሕ ተሰዊኡ ዝተዓጠወ ስድራ ቤታት ኣሎ። ኤርትራውነት ስለ ዝኣመነ ጥራሕ። እቲ ኤርትራውነት ከዓ ኣብ ኤርትራ ተወሊዱ ዝዓበየ፣ ኣብ ኤርትራ ፍቕሪ ኤርትራን ዝነበሮ ብትውልዲ ጥራሕ ዘይኮነስ ኣብ ኤርትራ ከም ኤርትራውነት ዝኣመነ ማለት እዩ። ካብ ዝተፈላለየ ዓለም ይምፃእ። እቲ ኣተኩሮታት ዝረአ ፀገም ኣብ ኤርትራውያን ዘለና ፀገም ሽግር እንተኮይኑ ኣብዚ እዋናት እዚ ንኢሳያስ ብዝገብሮ ሽግራት ብጥልመት ናይ ኢሳያስ ነቲ ኤርትራዊ ኣብ ዘይሕሰብ ክሕስቦ ዝኸኣለ ሓደ። ካልእ እዚ ሕማማት ዘለዎም እውን ምክንያቱ ኢሳያስ ኢሉ ብኣውራጃ፣ ብሃይማኖት፣ ብቀቢላ እንዳፈላለየ ኣብ ክሳብ ሕጂ ን40 ዓመት ክፀንሕ ዝኸኣለ ስኢሉ ኣይኮነን። ነቲ ዝፀንሐ ተጠቕመሉ ስለ ዝኾነ ማለት እዩ። ግን ነዚ ከዓ ብድሆ ዝበሉ ኩሉ ኤርትራውነት ዝኣመነ እዩ። እሞ ስለዚ ኣነ ኣብቲ ዝሃብካዮ ኣብቲ ናይ ሎሚ ምሸት ዝነበረ ብጣዕሚ ፅቡቅ እዩ። ካብዚ ግን ኩልና እዞም ኤርትራውያን ንፍትሒ ንብል፣ ኤርትራ ከም ሃገር ክትህሉ፣ ህዝቢ ኤርትራ ከዓ ሰላም ክኸውን ንሕግን ቅዋምን ክንቃለስ ይግብኣና። ንዝኾነ ይኹን ከዓ ሓታቶ ጥራሕ ዘይኮነስ ባዕልና እውን መላሶ ክንከውን ይግብኣና፣ ክንምልስ ይግብኣና። ኣበይ? ኣብ ከከባቢና ብኣካል። እዚ ፓልቶክ መራኸብን ሓሳብ ንሓሳብ መለዋወጥን እምበር ናይ ዓብዪ ናይ ስራሓት ኣይኮነን። ምክንያቱ እዚ ዓብዪ ሜድያ እዩ። እወ፣ ኣበይ ኣበይ ከም ዘለና ኣብ ዓለም ሙሉእ መራኸቢና እዩ። ኣብ ዓለም መራኸቢና ይኹን ብዝያዳ ኣብ ባይታ ኣብ ከባቢና ዘሎ ናቱ ኢሳያስን ኢሳያሳውያን ዘዋፈርዎም፣ ኢሳያስ ዘዋፈሮም ኣብ ከከባቢና ዘለዉ ትውልዶም ኣይኮነን። ኣመንቲ ናይ ኢሳያስ፣ ልኡኻት ናይ ኢሳያስ ኮይኖም ይሰርሑ ንዘለዉ ነዚኦም ዓገብ ትብሎም ዓገብ ጥራሕ ዘይኮነ፣ ከምቲ እድሪስ ባጎኒ ቅድሚ እዚ ኣርእስቲ ምጅማሩ ዝብሎ ነይሩ፣ እዚ ክፅገዝ ዘይኮነ ከልግስ ጥራሕ እዩ ዘለዎ። መን እዩ ከልግስ? ኢሳያስ ጥራሕ ኣይኮነ ዘልግስ፣ ኩሎም መሓውራቱ፣ እቶም ሰዓብትን ተጎተትን። ኣብዚ እዋን እዚ ሓድሽ መናውራ እንዳምፅአ ህዝቢ ኤርትራ ብጀካ ፀላኢ እምበር ፈታዊ ከም ዘይብሉ ገይሩ እንዳጎሳጎሰ ዘካየዶ ንሕና ኣይኮነን ፈተውቲ እምበር ፀላኢና ኢሳያስን ኢሳያሳውያንን ጥራሕ ምዃኖም ክንፈልጥ ይግብኣና። ኣብዚ እንተኣሚንና ክንሰርሓሉ ንኽእል ኢና። ነዚ ዝተባህለ ናይ ምሸት ኣርእስታት ሒዙ ንዝመፀ ብግቡእ ዝቐረብሉ ሕቶታት ኣነ ብግቡእ መሊሱ እየ ዝብል ንዓነ ምስጋና ጥራሕ እዩ። ጥራሕ ምስኡ ከስምረሉ ዝደሊ ኩልና ክንደጋገፍ ዘለና ክንድግፎ ዘለና ሕቶታት ኣቕሪብካ ስቕ ጥራሕ ዘይኮነ ስለምንታይ እቲ ሕቶ ተቕርብ ክበርሃልካ ዝደልዮ ሕቶ ኣሎ። ንኻልኦት መሊስካሎም ንዘይዓገቡ ካብ ካልኦት ከዓ እስከ ስምዕዎ ንኽትብል ተቕርቦ ሕቶታት እውን ኣሎ። ብኡ መጠን ከዓ መልሲ ተመሊሱ። ስለዚ ኣነ እዚአ ክብል ዝደሊ፣ ዓፅሚ ደም ክምርምር ኣይኮነን ዝውዕል ዘሎ ሰብ፣ ኤርትራ ብፍላይ ኣብ ወፃኢ እናነበርና ምስ ካልእ ሕብረተሰባት እናነበርካ ዝያዳ ክትምዕብል ዝያዳ ካብትን ክትርኢ ዝግባእካ ሓደ። ካልእ ሕጂ ኤርትራውያን ከም ኤርትራውያን ከማን እኮ ብዛዕባ ኣውራጃን ሃይማኖትን ክንጋጮን ክንበኣስን ከማን ዘሕፈረና ንምባል እየ። ኣብ ኤርትራ ዝተዓፀወ ገዛውቲ ይበዝሕ። ዓድታት ዳርጋ ፍርቂ ዕፁው እዩ። እቶም ዘለዉ እንተኮይኖም ከማን ዝደኸሙን ሓይልን ዘይብሎም እዮም። ስለዚ ዓድኻ ገዛኻ ተዓፅዩ እንዳሃለወ ብኣውራጃ ክትቋየቕ ክትበኣስ ክትውዕል ድሕሪ ኮንካ ዕሽነት ጥራሕ እዩ። እንታይ እዩ? ብዓፅሚ ዝበኣሱ ኣኽላባት ኢኻ ኮንካ ዘለኻ። እሞ ኣብ ደገ ኣብ ወፃኢ ኣብ ዓዲ ተኾንካ እኮ ፅቡቅ እዩ። ኣብ ሃገር ሃሊኻ ከምኡ ክትብል ተኾንካ ከማን እኮ ፅቡቅ እዩ። ፅቡቅ እዩ። ኣብ ዘየለኻሉ ከም ዘለኻ ጌርካ ክትዛረብ ከም ሰብ ክንሓስብ ይግብኣና። ከም ሰባት፣ ከም ህዝቢ ዘይኮነስ ከም ሰባት ክንሓስብ ይግብኣና። ሕሰቡ ኤርትራውያን፣ ንሕሰብ ኩልና። ገጠሩ ከተምኡ ኤርትራ ኣለኹ ዶ? ወዲቐ ፀኒሐ መስለኒ። ኣለኹ ዶ? ኣለኹ ዶ? ሕጂ ኣለኹ ዶ? ወዲቐ ፀኒሐ መስለኒ ሓቀይ። ኣለኹ ዶ? ስማዕ ኣለኹ ዶ ኣለኹን? ኣለኹ? ግረም። ኦኬ፣ ሕጂ ወዲቐ ጸኒሐ ሕጂ። ደሓን ከሕጽሮ፣ እዳው ግን ሓፍ ዘበለ ስለ ዘለ። ሕጂ እንታይ ክብል ደልየ፣ ምስዚ ሓው ስሌማን ክብሎ ጸንሐ፣ ድሑር ኣተሓሳስባ ገዲፍና ንቕድሚት ንሰጉም። ዘርእን ዓሌትን ምቁጻር ዘይኮነ፣ ሎሚ ከተማና ኹን ገጠርና ዘኽቲሙ እዩ ዘሎ። ኣስመራ እሞ ረእይዋ፣ እቲ መናድቕ እኮ እዩ ዝበኪ ዘሎ። እቲ መናድቕሲ ኣስከሬን ኮይኑ ኣሎ። ኣስመራ ጽብቕቲ፣ ኣስመራ እዛ ምልክዕቲ ሞዴል ናይ ኣፍሪቃ ዝነበረት፣ ኣብዚ እዋን እዚ ኣብ ግዜ ጉጅለ ህግደፍ ኤርትራ ነጻ ኣብ ዝኾነትሉ፣ ርእሰ ከተማ ሃገረ ኤርትራ ዝተባህለትሉ፣ እቲ መናድቕን እቲ ጎደናታትን እኮ እዩ ዓንዩ ዘሎ። ጎደናታት ዋና ዘይብሎም ኣኽላባት ዝዘዋወርሉ ዘለዉ፣ ገጠራት ከኣ ዕጹው ገዛውቲ በዚሑስ ሰብ መይቱ ቀባሪ ዝሰኣነሉ፣ ሽማግለታት መሶብ ዕሮ ምስ ጥሪቶም ከለዉ ግራት እንዳሃለዎም ጽቡቕ ክራማት እንዳሃለወ ከይዘርኡ ዝሓለፍዎ ዘሎ እዩ። እሞ እዚ እንዳሃለወ ኣብ ወጻኢ ኮይንካ ብኣውራጃ፣ ኣብ ወጻኢ ኮይንካ ብሃይማኖት ክትበኣስ ኣእምሮን ጥዑይ ኣተሓሳስባ ዘለዎን ኣይብሎን እሞ ካብዚ ንውጻእ፣ ካብዚ ንመለስ። ኢሳያስን ሰዓብቱን ንምዕናው፣ ንመልጋስ ክንቃለስ ይግብኣና እየ ክብል ዝደሊ። ስለዚ የቐንየለይ፣ ኣነ ኣብዚ ወዲአ ኣለኹ እቲ ርእይቶይ። ስሌማን ከኣ ጽቡቕ ርእይቶ፣ ዓደምቲ ከኣ ጽቡቕ ጌርኩም። ኣታ ሪቨር ባዶ ሰለስተ ትብል ሕቶይ በዓል ከም በዓል ሪቨር ሰለስተስ ወያነ መይታ፣ ወያነ ይሙቱ ይሃልዉ ኣብ ዓዶም ኣለዉ። ንዕኦም እዩ፣ ንወያነን ንወየንትን ይምልከቶም። ልኡኻት ናይ ኢሳያስ በዓል ከም በዓል ባዶ ሰለስተ ረእይዎም። እዚ ሪቨር ባዶ ሰለስተ ዝበሃል ወያነ ትሙት ይሃሉ ወያነ ንዕኦም ይምልከት። ወያነ መይቶም፣ ወያነ ምዉት ኣየርዕድን እዩ። ምዉት ኣየፍርሕን እዩ። ንጉጅለ ህግደፍን ተለኣኣኽቱን ግን መይቶም ብትብሎም ርዒድኩም ፈሪሕኩም ኣለኹም። ንምንታይ ዶብ ደኣ ተዓጽዩ? ዶብ ኤርትራ ስለምንታይ ተዓጽዩ? እወ፣ ሕራይ፣ ኦኬ፣ ደሓን፣ ጂሚ፣ ወዲ ደሓን፣ ኦኬ፣ ክስታይ ከብል እየ። እዚ ክስታይ እንድዩ። እንታይ ብለካ፣ ደሓን፣ ኦኬ፣ ሃገር ይሓዝ፣ ኣነ ደሓን ክወርድ እየ፣ ጥራሕ እቲ ኣእዳው ስለ ዘየለ እየ፣ ዳታ፣ እዞም ከምዚኦም ዝበሉ ሰባት ግን፣ ስለምንታይ ከምኡ ኢለ ግን፣ ኣሕዋት፣ ኣብዚ ከነስተውዕለሉ ዝግብኣና፣ ክንሪኦ ዝግብኣና፣ ኢሳያስ ሕንጉጉ መጸካ ብምባል ንህዝቢ ኤርትራ ከርዕድ ኣይክእልን እዩ። CIA፣ ሞሳድ ቅድሚ ክንደይ ዓመት ከውድቑና ፈቲኖም፣ ሕጂ ኸኣ ገና ይሰርሑልና ኣለዉ። በዓል ወያነ እኮ ገና ትልኽ እዮም ዝብሉ ዘለዉ። እዚ ናይ ኣብ ኢትዮጵያ ዝግበር ዘሎ ዕግርግርን ዕልቕልቕን ከማን እኮ ወያነ ኣእዳው ስለ ኣጽፋር ስለ ዘላቶ እያ። እዚ እንዳበሉ ነቲ ህዝቢ እንታይ ዝገብርዎ ዘለዉ እዮም፣ ኣንፈት ንምስሓት፣ ጎደና ንምስሓት። ኣብ ኢትዮጵያ ሰላም ክህሉ ኩልና ንደልዮ፣ ሰላም ይሃሉ፣ ግን ብዋጋ ኤርትራውያንን ብዋጋ ኤርትራን ክኸውን የብሉን። ናይ ዝኾነ ይኹን ሰላም ንደልዮ፣ ንሃርፎ፣ ንጽበዮ፣ ብዋጋ ኤርትራውያንን ኤርትራን ግን ክንከውን የብልናን። እቲ ዝኸፍአን ዝሓመቐን ኩነታት ዘለናሉ ንሕና ኤርትራውያን ጥራሕ። ህዝቢ ኤርትራ ንጸንት ንጠፍእ ስለ ዘለና። ኦኬ፣ ስለዚ እዚኣ ወዲአ ኣለኹ። ሓዛ ሃገረይ 61 ኣፍሪቃ ሪኦ ኣለኹ። ብዝኾነ ኾነ ግን ናይ ስራሕ ናይ ኣድሚን እዩ። ስማዕ ኣለኹ ድየ? ሓደ ሓደ በሉ። ማይክ ሕማቕ ኣላ ሃገረይ። ማይክ ክሳይ ትገብር ኣላ። ማይክ ቁሩብ ከምዚ ርሑቕ ኮንካ ትስማዕ ኣለኻ እሞ ፈትና እዚኦ። ኦኬ። ሕጂ ኦኬ። ሕጂ ጽቡቕ ኣሎ። ሕማቕ፣ ኦኬ። ኦኬ፣ ኦኬ፣ ባይ። የቐንየለይ፣ ክቡር ሓው። ኣነስ እንታይ ድየ፣ ናይ ብሓቂ ተመሊሰ፣ እዚ ሕትፍ ነገር ንብሎ፣ ሰብ መሓገዝ ክኸውን እየ ክመስል ይደሊ። ነቲ ናይ ኤርትራውያን ፍልጠት ካብ መዓልቲ ናብ መዓልቲ እንዳሃገር ምዃኑ ንኸይድ፣ ዝገብርዎ ዘለዉ ጻዕሪ ናይ ብሓቂ ክምስገን ዝግብኦ፣ ኩላህና እውን፣ ሃገረይ፣ ሃገረይ፣ ሃገረይ። ይሰማዕ ኣሎ። እቲ ማይክ ከምዚ ብማይክሮፎን ከፊቱ ዝዛረብ ዘሎ ይመስል። ብጣዕሚ ክስታት ከም ገለ ኣሎ። ቁርፅ ቁርፅ እናበለ ብኡ ዳለ ይዛረብ ኣሎ እሞ ፈትና። እሞ ስጋብ ዝምለስ ዶ ኣነ ክፍትን ይሕዋት? ሃገረይ ታይታኒካ ተባላሽያትካ ኣላ፣ ንሰምዓካ ኣለና። እስማዕ ኣለኹ ዶ እምባገነን? እስኪ ሓተ ሓተ በሉና ኸዓ። እንታይ ደኣ ክንገብር እሞ? እዚ ናይ ሎም መዓልቲ ኣርእስቲ ብጣዕሚ ብጣዕሚ ኣገዳሲ እዩ። ሃገረይ እንተ ደኣ ተዓርያትልካ ክወርደልካ ይኽእል እየ፣ ግን ብጣዕሚ you were breaking up፣ ክንሰምዓካ ኣይከኣልናን ማለት እዩ። ካብተን ዛዕባታት ከልዕለን ዝወዓለ ጋሻና፣ እታ ሓንቲ ንዓይ ኣጸቢቓ ዝመሰጠትኒ፣ እዚ ዜግነታዊ መንግስቲ ሲ ሰለስተ ነገራት ከጠቓልል ኣለዎ። ዕልመናዊ፣ ህዝባዊ ልዕላነት ዘለዎ፣ ፖለቲካዊ ዝኾነ ነገር ኢሉ ዘልዓለን ነገራት ንዓይ ብጣዕሚ መስጠናኒ። እታ ቀንዲ ዝመሰጠትኒ ከዓ እቲ ዕልመናዊ ዝበሃል እዩ። እዚ ዕልመናዊ መንግስቲ ኣብ ኤርትራ ምትካል ወይ ኣብ ካልእ ሃገራት ምትካል ብዙሕ ዝንቡዕ ዝኾነ ኣረኣእያ ዘለዎ ኣምር እዩ። ዕልመናዊ ክበሃል ከሎስ ኮሚኒስታዊ እዩ። ዕልመናዊ ክበሃል ከሎስ ሃይማኖት ዘይቅበል እዩ። ዕልመናዊ ክበሃል ከሎስ ናጽነት ሃይማኖት ዘይቅበል እዩ ዝብል ኣምር ስለ ዘሎ፣ ነዚአን ኣጸቢቑ ምስማሩ ኣነ ኣመስጊነዮ ማለት እዩ፣ ትሕዝን እንተሊኹም ማለት እዩ። ኢንፋክት ዕልመናዊ መንግስቲ ከምቲ ዝበሎ ንሃይማኖት ዝጣበቕ፣ ንምእመና ዝጣበቕ፣ ንመሰል ዝጣበቕ፣ ሃይማኖታት ኣብ መንግስቲ ከይኣተዋ፣ ኣብ መንጎ መንግስትን ኣብ መንጎ ሃይማኖትን ፍልልይ ሃልዩ ርእየን፣ ነዚ ዘገልግል ዓይነት ስርዓት እዩ እዚ ዕልመናዊ መንግስቲ ኢሉ ዘቐመጦ፣ ብጣዕሚ ኣገዳሲ ምዃኑ ርእየ ማለት እዩ። ምኽንያቱ ከም ዝበልኩኹም እዚ ዕልመናዊ ክበሃል ከሎሲ ጸረ ሃይማኖት እዩ። እዚ ዕልመናዊ ዝበሃል ሲ ሃይማኖት ኣይፈልጥን እዩ፣ ሃይማኖት ኣይኣምንን እዩ፣ ኮሚኒስታዊ እዩ ዝብል ዛዕባ ስለ ዘሎ፣ ነዚ ኣነጺሩ ምቕማጡ ኣነ ይሕጉስኒ ማለት እዩ፣ ትሰምዑኒ እንተሊኹም ማለት እየ። እታ ካልኣይቲ ብዙሕ ከነጽራ ዘይከኣለ እንተልየ ማለት እዩ። ዘይትሰምዑኒ እንተሊኹም ከዓ ክወርድ ማለት እዩ። ምእንቲ ስቕ ኢለ ሃለውሎ ከቢር ማለት እዩ። ኣብ መንጎ፣ ኦኬ፣ ኣለኹ ማለት፣ ኣብ መንጎ ዜግነታዊን ሃገራዊ መንነትን ላኪን ሓደ ገይሩ ከቐምጠን ውዒሉ ማለት እዩ ጋሻና። ኣብዚ ኣነ ሕጂ ቁሩብ ክገዝኦ ዘይከኣልኩ ማለት እዩ፣ ትሕዝን እንተሊኹ ማለት እዩ። ኣብ መንጎ ዜግነትን ኣብ መንጎ ሃገራዊ መንነትን ፍልልይ ኣሎ በሃላይ ኣነ። እዚ ከዓ ብዙሓት ክኢላታትን ብዙሓት ስኮላርስን ዝሰነድዎ ነገር እዩ። ዜግነት መንነት ክንብል እንከለና ኣብቲ ዓዲ ወይ ኣብቲ ሃገር ዘይተወለድካ ዘይነበርካ ኮንካ ናብቲ ዓዲ ምስ ከድካ እትረኽቦ ዜግነት እዩ። ከምዚ ንሕና ኣብ ወፃኢ ተቐሚጥና ንረኽቦ ማለት እዩ። እዚ ዜግነት እዚ መዐቀንታት ኣለዎ። ስቕ ኢሉ ከም መውረርያ ዝኸይድ ነገር ኣይኮነን። ኢንፋክት ኣብቲ ፖለቲካዊ ናይቲ ሃገር ስጋብ ክንደይ ትካፈል፣ ኣበይ ጠጠው ትብል እውን ሕግታት ይገብሩሉ እዮም። ንኣብነት በዓል ኣሜሪካ ዜጋዊ እንተኾንካ ንስኻ ኣብ ኣሜሪካ ፕሬዚደንት ክትከውን ኣይትኽእልን ኢኻ። ንኣብነት ካብ ካልእ ሃገር ተወሊድካ መጺኻ ዜግነት እንተ ደኣ ሒዝካ ሲ ፕሬዚደንት ናይቲ ሃገር ክትከውን ኣይትኽእልን። እቲ ፖይንት ላኪን ኣብቲ መንጎ ወዲ ሃገርን ኣብቲ መንጎ ዘይወዲ ሃገርን ዝፈላሊ እዩ እቲ ዜግነት ዝበሃል ኣነ ኮይኑ ተሰሚዕኒ ማለት እዩ። ኣብዚ ብዙሕ ከብርሆ ዘይከኣለ ዘይኮነሲ ዜግነትን ሃገራዊ መንነትን ሓደ እዮም ኢሉ ዝገለጾም ኣብዚ ብዙሕ ኣሸግርኒ ንዓይ ንክርድኦ ማለት እየ። ሃይማኖታዊ መንነት ክበሃል እንከሎ ወዲ ሃገር እዩ። ኣብቲ ሃገር ዝተወልደ፣ ነቲ ሃገር ታሪኻ፣ ነቲ ሃገር ጸጋታታ፣ ነቲ ሃገር ናታ ከም ሃገር ዝከላኸል ፖለቲካዊ ቃል ኪዳን ዘለዎ ውልቀ ሰብ እቲ ሃገራዊ መንነት ዝበሃል ኣነ ኮይኑ ተሰሚዕኒ ማለት እዩ። ስለዚ ነዚአን ሓደ እየን ኢሉ ስለ ዝገለጸን ኣሸጊረናኒ ንዓያይ ንምባል ኣነ ዝገልጸልኩም ዘለኹ። ብካልእ ኣዘራርባ ኩሉ ሃገራዊ መንነት ዘለዎ ዜጋዊ እዩ። ኩሉ ሃገራዊ መንነት ዘለዎ ዜጋዊ መንነት ኣለዎ። ኩሉ ዜጋዊ መንነት ዘለዎ ላኪን ሃገራዊ መንነት የብሉን ኢለ ኣነ ምገለጽክዎ ትሕዝን እንተሊኹም ማለት እየ። ኣብዚኣ እታ ንዓይ ቁሩብ ዘሸገረትኒ ማለት እየ። እምበር ኣብቲ ካልእ መግለጽታቱ ፈትየዮ ማለት እዩ። ካልእ ዝገለጾ ጉጅላዊ መንነት ዝበሃል ከዓ ኢሉ ዝገለጾ፣ እዚ ንዓና ካብቲ ዘሸግረና ዘሳቀየናን ዘሎ ነገራት እዩ። ኣብዚ ከዓ ብዙሕ መግለጽታት ይብሉ፣ ጽቡቕ ነገር ከዓ ኣቐሚጡ ማለት እዩ። ጉጅላዊ መንነት ዝበሃል ሲ ወይ ብኤትኒክ ዝተበገሰ ክኸውን ይኽእል፣ ወይ ብጉጅላዊ ረብሓታት ዝተበገሰ ክኸውን ይኽእል እዩ። እዚ ጉጅላዊ መንነት እዚ ርዒሙ መንግስቲ እንተ ደኣ ሒዙ ንዓና ኣሸጋርን ሓደገኛን እዩ። ጸረ ዕልማዊ እዩ ኢሉና። ጸረ ሓባራዊ ፖለቲካዊ መንነት ናይ ኤርትራ እዩ ክኸውን እዚ ዓይነት እዚ ኣገባብ ወይ እዚ ዓይነት እዚ እምነት ዘለዎ ስልጣን እንተ ደኣ ሒዙ ኢሉ ዘቐመጦ እውን ንዓይ ኢምፕረስ ዝገበረትኒ ሳልሰይቲ ነገር እያ ንምባል እታ ኢደ ኣልዒለ። የቐንየለይ። ወዲ ኣለኹ እምባ። ኣነ ይመስለኒ። ኣነ እውን ኣብተን ትብለን ዘለኻ እየን ኣሸጊረናኒ ጸኒሐን። ምኽንያቱ ዜግነት ብዝተፈላለየ መገዲ ክትረኽቦ ትኽእል ኢኻ። መንነት ግን መበቆል እዩ፣ መበቆል እዩ። ስለዚ መበቆል ካብ ኮቲ ወዲ መበቆል ኣውቶማቲካሊ ዜጋ ናይቲ ሃገር፣ መንነት ናይቲ ሃገር እዩ። መንነት ግን፣ ዜግነት ግን ኣውትሳይደር እዩ መብዛሕትኡ ግዜ። ካብ ደገ መፂኡ ኣብቲ ሃገር ብዝተፈላለየ መገዲ ሲቲዝንሺፕ ክወሃብ ከሎ፣ ዜግነት ናይቲ ሃገር ኣለዎ በሃል። መንነት ግን ክትቅይሮ ዘይትኽእል ነገር እዩ። ንኣብነት ኣብዚ ንቕመጥ፣ ኤሪትራን ኣሜሪካን ተባሂልና ኢና ንፍለጥ። እታ ኤሪትራ መንነት ስለ ዝኾነ እሳ ኣይትድምሰስን እያ። እታ ዜግነት ግን ኣሜሪካዊ ዜግነት ንወስድ ማለት እዩ። ሕጂ እታ ዓንተወይ እውን ዝገለጽክዋ ኣነ እንተ ደኣ ዝተባሂልኩም ኮንኩም፣ እድሪስ ባጎኒ፣ ሓደ ኤሪትራዊ መንነተይ ትግራዋይ እዩ፣ ዜግነተይ ግን ኤሪትራዊ እዩ እንተ ደኣ ኢሉኒ፣ ስድራ ቤተይስ ካብ ካሊኦም መፂኦም እዩ ዝብለኒ ዘሎ። ደቂ 40 እዮም እዩ ዝብለኒ ዘሎ። ዋላ ሓንቲ ካልእ ኣነ ክስታይ ኣይረኸብኩላን። ስለዚ ኣብዚ እቲ ክልተ ፍልልይ ሓደ ኣይኮነን፣ ክልቲኡ ኢለ ኣነ ዝገልጽ ዝርድኣኒ። ስለዚ ኣብኣ ቁሩብ ኣስፋሕ ኣቢሉ ወይ ሓደ ገይሩ ስለ ዝገለጻ ፍልልያት ከም ዘለዎ፣ ከምታ እድሪስ ባጎኒ ትብላ ዘለኻ፣ ኣነ እውን ዘ ሰይም ተረድኦ ከምኡ እዩ ዘለኒ እሞ፣ እዚኣ ተተዓሙቕ ጽብቕቲ ነይሩ። ምኽንያቱ መንነትን ዜግነትን ፍልልይ ኣለዎ። ብዜግነት ወዲ እቲ ዓዲ ክትከውን ትኽእል ኢኻ፣ በቲ ሕጊ ናይቲ ዓዲ ዘፍቅዶ መሰረት። መንነት ናይቲ ዓዲ ክትከውን ግን ኣብኡ ተወለድካ፣ ስድራ ቤትካ፣ ገለመለ፣ እዚ ኩሉ ዝኸውን ኣሎ። መንነትካ ዝበሃል ዘይሃስስ ነገር እዩ። ስለዚ እተን ፍልልያት ኣብዘን ክልተ እዚአን ተተዓሙቕ ዝሓሸ ኮይኑ ይስምዓኒ። ማይክ ፍሪ። ኦኬ፣ ስማዕ ዘለኹ እስኪ፣ ስማዕ እንተልየ ተመሊሰ፣ ተመሊሰ ኣለኹ። ስማዕ ኣለኹ ዶ? ስማዕ ኣለኹ ዶ? ግርም። ኣሕዋት፣ እንታይ መስለኩም? ኣነ ሓደ ነገር ኣሎ። ኣብ ቃላት፣ ኣብ ምድቓቕ ንኣቱ ኣለና መስለኒ እምበር፣ ምኽንያቱ እቲ ትብሎ ዘለዎም ብትሕጃ እዩ። መንነት ብትውልዲ ዜግነት፣ ዜግነት ከዓ ብድሌትካ ትወስዶ እዩ ሓደ። ካልእ ንምሳሌ ካልእ ከም በዓል ኢሳያስ ንበል ምሳሌ ንምፃእ መራሕ ሃገር ስለ ዝኣተወ ሕማቕ ስለ ዝኾነ ኢኻ ዘዛርብና ዘሎ እምበር ኢሳያስ ጥዑይ ተዝኸውን ኣብ ከምዚ ከማን ኣይምኣተናን፣ ከምዚ ከማን ኣይምተዛረብናን። ከም ኤርትራውነት ስለ ዝተኣመነ ካብ ሱሳታት ካብ ኣያም ቅያዳ ዓማ መሪሕነት ካብ ተጋድሎ ሓርነት ኤርትራ ማለት እዩ። ካብኡ ናብ ህዝባዊ ሓይልታት፣ ካብኡ ህዝባዊ ግንባር፣ ሕጂ እውን ኣብ ዝግደፍ መራሕ ሃገር ኮይኑ ኣሎ። እሱ ንርእሱ ኣብ ካልኣይ ወለዶ ዝበፅሑ እዮም እዚኣቶም። እዞም ሰባት እዚኣቶም ከም ትውልዶም ክብልዎ ክእሉ ይኾኑ። ሕጂ ምስዚ ኣዛሚዱ መስለኒ ኣነ ሱሌማን ዳቦ ከም ከተኣሳስሮ ዝፈተነ። ተዘይኮነ ግን ኣብቲ ናይ መግለፂ ካብዚ እስኻትኩም ትብሎ ዘለኹም ኣነ እውን ካብኡ ይፍለነ። ምክንያቱ እንታይ እዩ፣ መንነት እቲ መንነት ብትውልዲ ኤርትራዊ፣ ዜግነት ከዓ ጀርመናዊ ንበሎ፣ ኣሜሪካዊ ንበሎ፣ ኣብቲ ዘለናዮ ብድሌትካ ትወስዶ ማለት እዩ። ስለዚ ካብዚ ብዙሕ፣ ኣብዚ ብዙሕ ምድቓቕ ወይ ፍልስፍናታት እንድዒ፣ I don't know፣ ሶሪ፣ ምናልባት ከይጋገ ቃላት፣ ሎሚ እታ ቃል ንርእሳ ፀገም እንድያ። እታ ቃል ሲ ብዙሕ ነገር ይኸይድ እዩ። ስለዚስ ከመዛርባ ዋላ መሽሙ ኤነርጂ ከማን ጠቅስ ነይሩ። ኢሳያስ ኣብ ሚላኖ መፂኡ ምስ ተሓተሲ፣ መርሓባ ማግዳ። ኢሳያስ ምስ ተሓተሲ ዜግነትን መንነትን ሲ እንታይ ፍልልያ ኣለዎ ምስ ተባህለ ሲ፣ እዛ ንዛረበላ ዘላ መሊሹ ማለት እዩ ኢሳያስ ከማን ርእሱ። መንነትካ ትውልድኻ ማለት እዩ። ብኸምኡ ንርዳእ እዩ ሕጂ እቲ መንነትካ። መንነት ድሕሪ ኢልና እኮ ሕጂ መንነት ወረቐት ኣለካ ዶ እንድሕር ኢልካ ከመተራጉም። ሕጂ መንነት እቲ ትውልድኻ ንበሎ እዩ። ከምቲ ንዛረበሉ ዘለና፣ ከምቲ ንሕና ሒዝናዮ ንዛረበሉ ዘለና። ዜግነት ከዓ እቲ ሒዝካዮ ዘለኻ ዜግነታዊ መለለዪ ማለት እዩ። እዚ ንምሳሌ ኣብ ሓደ ጸሊም፣ ኣነ ኣብ ጀርመን እነብር፣ ካበይ ኢኻ ኢሎም፣ ሓደ ጀርመናዊ ድሕር ኢሎም፣ ኖ፣ እቲ ኦሪጂናል ናትካ ኸ? ምክንያቱ ሕብረይ ስለ ዝርኢ ጥራሕ እዮም። ጻዕዳ ድሕር ኮይኑ ግን ኣብ ኤውሮጳ ናይ ጻዕዱስ ጸሊም ጻዕዳ ስለ ዘየለ፣ ጸሊም ኤውሮጳዊ ስለ ዘየለ፣ ሓደ ጻዕዳ እውን ኣብ ኣፍሪቃ ኮይኑ፣ ብፍላይ ሕጂ ኣብ ኤርትራ እንድሕር ኮይኑ፣ እወ፣ ኤርትራዊ ኢኻ ግን፣ እቲ ኦሪጂናል ናትካ ትውልድኻ ግን ትብሎ ማለት እዩ። ትውልዲ ሕጂ እቲ መንነት ትብሎ ዘለና እቲ ትውልዲ እዩ። ናይ ትውልድኻ ኤርትራዊ፣ ዜግነትካ ጀርመናዊ፣ ትውልዱ ኢጣልያዊ፣ ዜግነቱ ከዓ ኤርትራዊ። እቲ ሕብሪ ናህና ግን ሓደ ዓይነት ሕብሪ ኮይኑ ካብ ጎረባብቲ ከም ዘርኢ ከማን ርሑቓት ኣይኮናን፣ ኣብኡ ምድቓቕ ኣቲና ኣለና መስለኒ። እሞ ኣነ እቲ ናይቲ ስሌማን ዝህቦ ዝነበረ ኣገላልጻ ኣነ ብኸምዚ ዝብሎ ዘለኹ ገይረ ክገልጾ ፍትን፣ ብኸምኡ ከዓ ተረዲአዮ። ክልቲኡ ሲ ብዙሕ ፍልያት የብልን። ኣበይ እዩ ኣሲርዎ? ምናልባት ከምቲ ዝበሎ እሱ ባዕሉ ዝያዳ ከምዚ ማለት እየ ተዝብሎ፣ ኣነ ግን ብኸምቲ ተረዳኣኒ ብዙሕ ፍልያት፣ ምክንያቱ ኣብቲ ናህና ናይ ኤርትራውያን ብፍላይ ከም ኩነታት ናይ ኤርትራውያን ሲ ሃገር ከም ኤርትራ ንቃልሲ ብደም ብህይወት ሃገር ክትከውን ዝተገብረት ስለ ዝኾነ፣ ሕጂ ንኤርትራ ኣይኮነን ዶ ካልኣይ ጀነሬሽን ኣብ ኤርትራ ዝተወልደስ ኤውሮጳውያን እውን ከይዶም ኮ ንኤርትራ ዋጋ ህይወት ከፊሎም እዮም። ተሰውኡ ኣለዉ፣ ተሰውኡ ኣለዉ፣ ብህይወት ከዓ ዝኣተዉ ኣለዉ። ብህይወት ከዓ ዝኣተዉ ኣለዉ ማለት እዩ። ሕጂ እዚኣቶም ኤርትራውነት ማዕረ እቲ ኤርትራዊ ገለምኻ ልዕሊ ኤርትራዊ ምዃን ክትብሎም ትኽእል ኢኻ። ምክንያቱ ዘይተተንከፋ ቁፅሮም ዋላ ውሑድ ይኹን ደቆም ነብሶም ህይወቶም ሒዞም ዝሃደሙ ኣብ ደገ ዝነብሩ ወይ ከዓ ኣብ ደገ ሕጂ ዋላ ኣብ ኢትዮጵያ ይኹን ዋላ ኣብ ሱዳን ኮይኖም ሓንቲ ቅንጣብ ከይከለዉ ኤርትራውያን ክቁፀሩ ከለዉ ካብ ኤውሮጳ ኣትዩ ግን ንእስነቱ ኣብኡ ኣብልዩ ትምህርቱ ዓቕሙ ኩሉ ነገር ዘለዎ ዓቕምታት ዝገበረ ሰብ ዋእ እወ ጌርካ ኢኻ ግን የቐንየልና ኢልካ ትሰጎን ኢኻ። ከም ሓቂ ዕላማ ኣሚኑ ኣነ ብሕግን ቅዋምን ሕገ መንግስቲ ናይ ኤርትራ ዝቆመት መንግስቲ ብኡ ተመሪሐ ብኡ ተቐይረ ክሰርሕ እየ ክኸይድ እየ ከገልግል እየ እንድሕር ኢሉ ኣይኮንካን ዝብሎ ኣብ ሕማቕ እዋን ዋጋ ህይወት ዝኸፈለ ሰንኪሉ ዝኣተወ እንድሕር ኮይኑ ፍትሓውያን ብፍትሒ ክንዛረብ እንድሕር ኮይና ብፍትሒ ክንዛረብ እንድሕር ኮይና ፍትሓውያን ክትከውን እንድሕር ኮይና እዚኣ ክርያ። ሕጂ እዚ ናይ ደቂ 40 ዝብላ ዘረባታት ደቂ 40 ብዝኾነ እግሪ መገደይ ክብሎ ዝደሊ ኣነ ከምቲ ዓቢ ፍልጠት ኣለኒ ኣይብልን፣ ግን ደቂ 40 ንዝብል ኣቦታትና እኮ ኣብቲ ቀደም ወይ ደኣ ሕማቕ ግዜ ኮይኑ እምበር ሕጊ እንዳባ ተሪእና ደቂ 40 ንመን እዩ? ደቂ 40 ካብ ስግረ ዶብ ዝመፁ ጥራሕ ኣይኮነን። ደቂ 40 ካብ ካልእ ኣውራጃ ኣብ ካልእ ዓዲ እንድሕር ኣትዮም ምስ ተቐመጠ ወዲ ደቂ 40 ወዲ 40 ተባሂሉ ይቕመጥ እዩ። ኤርትራዊ ትውልዲ ዘለዎ ኣብ ካልእ ዓዲ ዝቕመጥ ንኢትዮጵያዊ ጥራሕ ኣይኮነ ዝምልከት፣ ግን ከምዚ ናይ ዜግነት ዝወሃብ ናይ ዜግነት ዝወሃብ መውሃቢ ምዃኑ ክርድኦ ይብል። ምክንያቱ ብዙሕ ሰብ ዝደግማ እንታይ እዩ፣ እዚኦም እኮ ደቂ 40 ጥራሕ እዮም፣ ደቂ 40 ጥራሕ እዮም፣ ደቂ 40 ንበሎም ኢትዮጵያውያን ድዮም ሱዳናውያን ድዮም፣ እቲ ዝያዳ ኣካታዒ ዘሎ ኣብ ናይ ኢትዮጵያ ስለ ዝኾነ፣ ብዝኾነ ኮይኑ ግን ከምኡ ምዃኑ ክብል ይደሊ እሞ በቲ ኮይኑ በቲ ደሓን ኣብቲ ናይ ደቂ 40። ስለዚ እታ ናይ እታ ዝተባህለት እታ መንነትን ዜግነትን ከም ተሓዋወሰት ኮይና ትግለጽ። ኣነ እቲ ካልኣይ ጀነሬሽን ዝበጽሐ ኤርትራውነት ዝፈልጥ ካልእ ዓዲ ዘይፈልጥ ከም ታሪኽ እምበር ከም ካልእ ዘይፈልጦ ነዚታት ትብል ኢኻ እኮ። ስለዚ ምዚ ኣተሓሒዙ ክብሎ ዝፈተነ ኮይኑ ረዲኒ፣ ከምኡ ከዓ ከምኡ ኮይኑ ተረዲኒ ኣነ ትብል ዘለኹ። ብዙሕ ግን ዝተረሓቕና ኣይመስለንን። እዚ ከዓ ብዙሕ ከባእሰና ዝኽእል ኣይኮነን። ጥራሕ ንምፍላጡ ጽቡቅ እዩ ንምንጻሩ። ዘለና ግን ንሕና ሕጂ ኣብ ሕግን ቅዋምን ኣብ ሕግን ቅዋምን ክንበጽሕ ክንብርኩት ዘይክንብርኩት ሲ ኣብ ማይ ዘለዎ ንብጻሕ ይብሉ። ሕጂ ንሕና ግን ከምዛ ሕጂ ክደግማ እየ፣ ዓድታት እንዳተዓጽወ ገዛኻ ተዓጽዩ ወጺኻስ ስድራ ቤት ገዛኻ ዓጺኻ እንድሕር ወጺኻ ጻንታ ትኸውን ኣለኻ ማለት እዩ። ትጠፍእ ኢኻ ዘለኻ። ንገዛኻ ክትምለስ ኢኻ ትዛረብ ዘለኻ እምበር ደቂ ካልእ ኣውራጃ ምስ ካልእ ኣውራጃ ክበኣስ እየ ኢልካ ኣብ ስደት ኣይትበኣስን ኢኻ። ኣቦታትና ኣይገበርዎን፣ ግን ከም ኣቦታትና ስለ ዘይኮንና መላገጺ ናይ ኢሳያስን ዕላምኡን ኤርትራ ንምጽናት ህዝቢ ኤርትራ ንምዕናው ዝሰርሕዎ ዘለዉ መስርሕ እዩ። እዚኣ ጥራሕ ይኹን ዝደልየ። ሪቨር ኣብ ቶፒክ ኣለኹ፣ ወይ ተሲእኻ ተዛረብ፣ ማይክ ሒዝካ ተዛረብ፣ ኣይትረብሸኒ በጃኻ። ኣነ ብዙሕ ግዜ ኢኻ ጓል ዲኻ ወዲ ኣይፈልጥ ኣይደኖ። ስለዚ ደሓን ወዲ ኣለኹ ኣነ። ኦኬ፣ ሰላም ሰላም፣ ስማዕ ዶ ኣሎ? ባባ ተኽሉ መሓሪ ኣለኻ ዶ? ዶክተር እምባገደ መሕልፈኒ ኢልካ ነርካ መስለኒ። ኣለኻ ዶ ባባ ተኽሉ መሓሪ? እምባገደ ነገር ምንታይ እዚኣ? ኦኬ፣ ባባ ተኽሉ መሓሪ ኣለኻ ዶ? ባባ ተኽሉ መሓሪ። ሓንቲ ደቂቕ፣ ክልተ ደቂቕ፣ ሰለስተ ደቂቕ ገለመታት ነርካ ባባ ተኽሉ መሓሪ። ደንጊና ኢና መስለኒ፣ ከይዱ ይመስለኒ የለና። ኦኬ፣ እሞ እምባገደም ማይክ ንዓኻ። ኦኬ፣ ስማዕ ዶ ኣለኹ ኣሕዋት? ኣለኹ ዶ ኣነ? طيب፣ እምባገደም ናበይ ደኣ ኸይድካ? እድሪስ ባጎኒ፣ ሰላም ክቡር ሓው። ሕጂ ከለኹ ዶ? ዋይ፣ ኣብይ መጺኻ። ሃሎ? መጺኹም፣ ባባ ተኽሉ መሓሪ። ኣብሃኒ እንድያ ጸኒሓ፣ እምባገደ፣ ያ፣ ኦኬ። እምባ ጎብለል፣ ኣብሃኒ ጸኒሓ፣ እንታይ ዘይኣመላ ደኣ፣ ደኺማ፣ ኣብሃኒ ደኺማ፣ ይቕረታ ደው ኣቢሉ። ክትድቅስ ዘላ ከይትኸውን። ቀዲማ፣ ቀዲማ ሰዓታ ክትድቅስ ዘላ። ኣኺላ ኣላ። ማይክ ንዓኻ። ኦኬ፣ ሓራይ፣ የቐንየለይ። እምባገደም ከመስግኖ መጀመርያ እሞ፣ የቐንየለይ እምባገደም፣ ክብረት ይሃበለይ። ሰዓት እያ ኣኺላሃኒ። ከየመስገንኩዎ ከኣ ንስሌማን ክሓልፍ ኣይደለኹን። ስሌማን፣ ክትህሉ ተስፋ ገብር። ከምቲ ዘመስገንካና ንሕና እውን ከነመስግነካ። ርዱእ ዝኾነ መልሲ እዩ። ብዝኾነ ኣብ ገለገለ ምናልባት ክስታይ ዘለዎ እኳ እንተኾነ፣ እቲ መብዝሕትኡ ሓጺርን ኣዕጋብን መልሲ ስለ ዝነበረ፣ ንኹላህናስ ርዱእ ኢለ እየ ኣነ ወሲደዮ። በዚ ኸኣ እየ ከመስግን ዝደየብኩ። ምስጋና እውን ከም ጋሻ መጠን ግቡእ እዩ። ናይ ብሓቂ ጽቡቕ ምሸት ኢና ኣምሲና ስለማኖ። ስለዚ እቲ ዓቕምታትና ኣብ ዝኾነ ኣብ ኩሉ ዓለም ሓያል ዓቕሚ ኤሪትራዊ ከም ዘለና እንታይ ኣነ ይርዳእ፣ ኩሉ ዓይነት ዓቕሚ ኣለና። እዛ ሃገር ኩሉ ዓይነት ዓቕሚ ኣለዋ። ኩሉ እቲ ጸጊሙና ዘሎ ነዚ ዲያብሎስ ምእላይ ጥራሕ እዩ። ንሱ ኸኣ እታ ሓንቲ ጠበንጃ ዝነበረት ወይ በበይነን ጠበንጃ ዝነበራ ናይ ሕብረት ጠበንጃ ከምታ ናይ ትማሊ ምስጢር ዓወትና ዝነበረት እንሰርሓሉ እዋን እንዳኾነ ይመጽእ ኣሎ። ንዓኩኹን ንጉብዝን ዘለናሉ ግዜ እዩ። ስለዚ እዚ ሎሚ ክትምህረና ዘምሰኻ ወይ ዝነበረ ዛዕባ ሰሚናር ኣገዳሲ እዩ ነይሩ። ብኸምኡ ሰባት ንገለገለ ክስታይ ዘይብሎም ከደናግሩን ሰንከልከል ንኽብሉን ፍልጠትን ዓቕምን ንዘድልዮም ሰባት ኣገዳሲ እዩ ነይሩ። ብጣዕሚ ኣገዳሲ እዩ ነይሩ፣ ከምቲ ባጎኒ ዝበሎ። ስለዚ ቆቡዐይ ኣውፅኤ ይነስእ ኣለኹ። ሓንቲ ኣነ ክብላ ዝደሊ ሰሌማኖ፣ ኣብቲ ናይ ወዲ ምራጭ ኣብኣ ኣብቲ ባዕሉ ብዝሃበና፣ ባዕሉ ብዝፈሓሶ፣ ባዕሉ ብዝፈጸሞ ጥልመት ከይፈተና እንብሎ እንተዘይኮይኑ፣ ተገዲድና እንብሎ እንተዘይኮይኑ፣ ፈቲና ኣይኮናን። ኣብ ውክልና እዩ እቲና። ክሳዕ ከምዚ ዝኣመሰለ ሃገራዊ ድፍረት ክፍጽም ኣይትጽበዮን ኢኻ፣ ግን ፈጺምዎ። ስለዚ ካብ እንዳ ምራጭ ዝመጸ፣ ተንቤን ዝመጸ ክትብሎ ክትግደድ ኢኻ። ኣነ ኣጸዋውዓይ ከምኡ እያ። ስለማኖ ብድሕሪ ሕጂ ወዲ ምራጭ ኢለ እንተዘይኮይኑ፣ ኢሳያስ ዝብል ሽም ይኩን ኣይጽውዖን እየ። ሓያል ገይረ ኣለኹ። ስለዚ እዚኣ ብክስታይ፣ ከምዚ ክብል ከለኹ ናይ ዓሌትነት ዓይነት ክስታይ ከብል ንሱ እዩ ግን ከምኡ ንኽንብል ዝገደደና ከይፈተና። ኪንኡ እቲ ዝገበሮ ጥልመትን ክሕደትን እንተርኢናዮ ሰሌማኖ ናይ ብሓቂ እንድዒ፣ ኣነ ሓደ ወዲ ሃገር ክግብት ይኽእል፣ ክዕምጽ ይኽእል፣ ካልእ ክገብር ይኽእል። እዚ ግን ናይ እንዳ ኣባሓጎታቱ፣ እታ ጥልመት ሕላገት ዝነበረቶ ናይ እንዳ ኣባሓጎታቱ ሕላገት ተሸኪሙ እዩ ኣብዚ ሃገርና እዚ ኩሉ ጥልመት ዝፍጽም ዘሎ፣ እዚ ኩሉ ክሕደት። ስለዚ ኣብዚኣ ምናልባት ቁሩብ ኣነ ንስኻን ኣይንክንረዳዳእ ንኸውን፣ ግን ጸገም የብሉን ባህላ እየ። ካልእ የቐንየለይ ደጊመ፣ ናይ ብሓቂ ጽቡቕ ደስ ዝብል ኣዕጋቢ መልሲ። ሓደ ክልተ ኣይሕለፍ ማለት ኣይኮነን። ስለዚ ደስ ኢሉኒ፣ ጽቡቕ ምሸት። ኣበሎ እምባገደም፣ ናባኻ እምባገደም። ክሰምዓኩም ጥራሕ እየ ሕጂ ክዛረብ ኣይክእልን እየ፣ ሰዓተይ ኣኺላ እያ። የቐንየለይ ጎብለል፣ ናባኻትኩም። Thank you። ባባ ተኸሉ ባሕሪ፣ ብጣዕሚ ነመስግነካ። Thank you። ብራቮ። እምባገደም ተቐረብ ሃቡኒ። ኦኬ፣ ስማዕ ኣለኹ ዶ እስከ ሓደ ሓደ። እንታይ ኣብዚኣ ኣነ እንታይ ክብል ደልየ ሕፅር ዝበለት፣ ዝኾነ ጋሻ ክመፀና ከሎ፣ ኣብቲ ዘረባ ወይ ኣብቲ ሕቶን መልስን ኩላትና ዓጊብና ማለት ኣይኮነን። ንገሌና ካብቲ መልሲ ክንዓግብ ንኽእል፣ ንገሌና ኮላይ የምኪን ክንቀበሎ ኣይንኽእል ኢና። እዚ ክኸውን ከሎ ማለት እዩ፣ እቲ ጋሻና ሕማቕ ተዛሪቡ ወይ ጌጋ ተዛሪቡ ማለት ኣይኮነን። ኣብቲ ኮመንት ንህቦ ሕጂ ንዚ ወዲ ክንድዚ እዩ። ነቲ ጋሻና ከማን ጠቓሚ እዩ። ንዝኾነ ጋሻ ክመጽእ ከሎ ኮመንት ክንህብ ከለና፣ እዝን እዝን ኣነ ተቐቢለ ኣለኹ፣ እዝን እዝን ከምዚ ክኸውን ኣለዎ፣ ገለ መታትና ንክንእርም ወይ ይሄን ይሄን ክንበሃል፣ መድረኽ ድሕሪ እቲ ጋሻና ንኸፍቶ ማለት እዩ። ክንዛረብ ከለና ኩላትና ከይተሰከፍና ክንዛረብ ኣለና በሃላይ ማለት እዩ። ግን ከምታ ዝበልኩዎ መጀመርታ ዝኾነ ጋሻ ክመፅእ ከሎ ኣብ ትሕቶ መስል ድዩ ዋላ ኣብቲ ዘረባ ተዛርቦ ናይ ግድን ክዕግበና ኣለዎ ወይ ዓጊብና ክንብል ኣይንኽእልና። ከም ዝበልኩም ንገሌና ክንዓግበሉ ንኽእልና፣ ንገሌና ኮላይ ኣብ ሓደ ሓደ ነጥብታት ኮላይ ከምዚ በዓል ደስ ባባኑ ድዮ ወይ ሕጂ ባባ ተኽሉ መሓሪ ክብሎ ፀንሕ ኣብ ኮመንት ክነብሩ ክንኽእል ማለት ኢና። እዚ ሕጂ ጠቓሚ ንኩላትና ማለት እዩ። ወላ ነቲ ጋሻና ከማን ክመሃረሉ ክፈልጥ እንታይ እቲ ጌጋ ዝብሎ ዘሎ ከም ብሓድሽ ክመራመረሉ ይጠቕሞ ማለት እዩ። ሕጂ ኩላትና ከምዚ ሕጂ ክንዛረብ ዝፀንሐና ሕፅር ሕፅር ዝበለ ኮመንት ሂብና ነቲ በዓል ሪጋ ክንገድፈሉ ተስፋ ንገብር ማለት እዩ። ምእንቲ ግዜ ከኣኽለና ማለት እዩ። እምባገደም ኣለኻ ዶ? ኣይ ሆፕ ተረዲኣትኩም ክትከውን ተስፋ እገብር። እዋ እምባገደም ነይሩ መስለኒ ሃገራዊ ሃገረይ 61 ዓንተወይ ኣብያትካ ድያ ነይራ ነርካ? እዋ ዓንተወይ እስከ ንዓፈትና ድሕሪኡ ንእምባገደም ክንቦ። ሃገረይ 61። ኦኬ፣ ስማዕ ኣለኹ ዶ ሕጂ? ያ ስማዕ ኣላ። ስማዕ ተልያ እስከ። ኦኬ ኦኬ፣ ሰላም ሰላም ክቡራት። እወ ኣነ ኣብቲ ዓንተወይ ዝጀመርክዎ ኣብኡ ክምለስ፣ እሱ ድማ እንታይ እዩ እዚ ሕድሪ ጀጋኑና ዝገብሮ ዘሎ ኣብ መዓልቲ ናብ መዓልቲ ፍልጠቱ ነዚ ህዝቢ ንክድረስ ወይ ድማ ዝያዳ ኣፋልጦ ንክህልዎ ትገብርዎ ዘለኹም ፃዕርታት ከየመጎስኩኹም ክሓልፍ ኣይደልን። ብምቕፃል እንታይ ክብል ደልየ፣ ንክቡር ጋሻና ሓው ስሌማን ሰለስተ ሕቶታት ሓቲተ ነይረ። እተን ሰለስተ ሕቶታት ግን ናይ ብሓቂ ብውሕሉል ዝኾነ ኣገባብ መሊስወን። ከምቲ ኣነ ዝሓስቦ ግን ኩሉ ግዜ ጋሻ ክመፅእ ከሎ ክትመሃር ስለ ዝደሊ ካባይ ይበልፅ እዩ፣ ፍልጠቱ ካባይ ይገፍዕ እዩ ስለ ዝበልኩ፣ እተን ሕቶታት ግን ኣብቲ ኣነ ዝሓስቦ ዓይነት ኣመላልሳ መሊስለይ። እሱ ድማ ኣብ ሕምቀትና ዝተመርኮሰ እዩ። ኩሉ ኣጀንዳታት ዝናፈስ ኣጋዝያን ንበል፣ ትግራይ ትግርኝ ንበል፣ ኣብ ሕምቀት ናይቲ ህዝቢ ኣብ ስንፍናና ዝተመርኮሰ ኢሉ ናይ ብሓቂ ውሕሉል ዝኾነ ኣመላልሳ መሊስዎን። ኣነ እውን ዓጊበ ናይ ብሓቂ ጋሻ ምቕሉል ዝኾነ ብትዕግስቲ ንኩሉ ሰሚዑ ግቡእ መልስታቱ ዝህብ ናይ ብሓቂ ከምዚኣቶም የብዝሓልና። ክንመሃር ዝያዳ ካልእ መዓልቲ እውን ብካልእ ኣርእስቲ እዛ ዕልማኒ ትብል ናይ ብሓቂ እድሪስ ባጎኒ ከማን ደጋጊሙ ተኣሽሙ ዝበላ ዕልማኒ ኣብ ህዝብና ኣብ ተረድኦ ዘሎ ኣብ ሃይማኖታት ኣትዩ ዝዕምፅ ንሃይማኖታት ዕድል ዘይህብ ተገይሩ ስለ ዝረአይ ግን ሓውና ስሌማን ከምዛ ዝገለፃ ኣብ ዕልማኒ ኩሉ ግዜ እተን ሃይማኖታት ናታተን ዶር ወሲደን ክዋስኣሉ ዝኽእላ ከምዚ በዓል ኤውሮጳ ምሳሌ እውን ኣምፅዎ ኣብ ሃገረን ዕድላት ዝሰኣና ኣብ በዓል ኤውሮጳ መፅአን ዕድላት ረኺበን ከም ድሌተን ዝንቀሳቐሳ ከምኡ ስለ ዝኾነ ብስፍሕ ዝበለ መፅኡ እውን ዝያዳ ነቲ ህዝቢ ዕምቆት ኣፋልጦ ክህልዎ እንተዝግበር ንካልኣይ ግዜ ብጣዕሚ ናይ ብሓቂ ፅቡቅ ምሸት ዲስካስ ዘለዎ እዩ። ግን ኣነ ኣብቲ ሕቶይ እንታይ እዩ ነይሩ፣ እቲ ብዛዕባ ትግራይ ትግርኝ ወይ ኣጋዝያን ናብ ሓደ ዘቕንዐ ኮምፓስ ንምንታይ እዩ ኮይኑ? ብዓፋር ይኹን ብባርካ ይኹን ዶባት ኣለዋ ኤርትራ፣ ዶባታ ኣብ ሓደ ግን ንምንታይ እዩ፣ እቲ ሰበብ ንምፍላጥ እዩ ነይሩ። ንምንታይ ዕሙቕ ዝበለ ኣፋልጦ ንክህልወና፣ ታሪኻዊ ድዩ ወላ ካብቲ ውግእ ሕድሕድ ምስ ተጀመረ ሻዕብያን ወያነን ኮይኖም ንጀብሃ ኣብ ዝሃረምሉ ግዜ ተፈጥሮ እዩ ንማለት ዕምቀት የደልየ ነይረ። ግን እቲ ይኹን እቲ ናይ ብሓቂ ኣብ ሕምቀት ኤርትራውያን ወይ ድማ ኣብ ዘይ ናይ ምርዳእ ኤርትራውያን ስለ ዝምርኮስ እሱ እዩ እቲ ሓቂ። ብኡ ድማ ዓጊበ ናይ ብሓቂ ንፅቡቅ ጋሻ የቐንየልና ክብል እየ ዝደሊ። ናይ ብሓቂ ንኩሉ እቲ ዝተሓተቶ ካብቲ ኣነ ዝሓተትዎ ይኹን ካልኦት ሰብ ዝሓተትዎ ናይ ብሓቂ ፅቡቅ መልስታትን ፅቡቅ ምሸት ኢና ኣምሲና። ከምኡ ኩሉ ግዜ ይልመደና። ናይ ብሓቂ ፅቡቅ ምሸት የቐንየልና ድማ ሕድሪ ጀጋኑና ምስ መሓደርቱ ማለት እዩ። የቐንየልና ማይክ። ኦኬ፣ ሃገረይ 61 እምባገደም፣ ዶክተር እምባገደም ኣለኹም ዶ? እምባገደም እስከ ሓደ ሓደ። ኦኬ፣ ማይክ ንዓኻ ክቡራ ሪጋ ናትካ እያ ነይራ ንዓ። ማይክ ንዓኻ። ናተይ ድያ ዋላ ንኻሊእ እያ? ንዓይ ዲኻ ንኻሊእ ኢኻ? ናይ በርገባ ናይ እምባገደም እያ፣ እምባገደም። ኦኬ፣ ሕራይ፣ ሕራይ። ቅድሚኻ እምባገደም ኣሎ፣ ክቡር ሓው። እምባገደም። እማ፣ እንታይ ደኣ ኣጽቂጥካ እምባገደም ነብሲ? ኖ፣ ኖ፣ ንዓ ኢድካ ሓፍ ኣቢልካ ነርካ፣ ንዓ ሪኢቶ ሃብ ኣብዚ። እንታይ ኣለካ ኮመንት ንዓ እምባገደም? ኦኬ፣ ዝዛረቡ ኣለዉ። ኦኬ፣ ኣስመሮም፣ ኣስመሮም ማይክ ንዓኻ እሞኒ። ኦኬ፣ ታንክ ዩ። ኣነ ንምንታይ እታ ባዚት ዝበላ፣ ሓደ ፎር ዮር ኢንፎርሜሽን፣ ደቂ 40 ዝፅውዑ ነቶም ኤርትራዊ ተኮይኑ ወዲ 40 ይፅዋዕን እዩ። ሓደ። ካልኣይ፣ ንዓይ ዝኾነ ኤርትራዊ፣ ዝኾነ ዋላ ካብ ካልእ ቦታ ይምፃእ፣ ኣብ ኤርትራ ተወሊዱ ዝዓበየ ኤርትራዊ እዩ ንዓይ። ኣብ ሪያሊቲ ኤርትራዊ እዩ። እቶም ባዕሎም ሕጂ፣ ባዕሎም ዘዛርበና ዘሎ እኮ ባዕሎም መንነተይ ከምዚ እዩ፣ ዜግነተይ ከምዚ እዩ ዝብሉ ሰባት ስለ ተፈጠሩ፣ I don't have anything wrong. I don't have anything to say. ባዕሉስ ተወሊደሉ እምበሪ ዓዲ ስድራይስ ወይ ድማ መንነተይ ካሊእ ተይሉኒ ሓደ ሰብ፣ ኦኬ ኢለ ጥራይ ክቕበሎ ዘለኒ። ስለዚ እዚታት እዩ ነዚ ዘረባ ዘምፅኦ ዘሎ እምበሪ፣ ነቲ ተወሊዱ ዝዓበየ፣ ተወለደ ገለመለ፣ እቲ ሽግራት ንምእታው ክስታይ ኣይኮነን። ግን እቲ ዝመፅእ ዘሎ ፋሽንስ ናብ ምንታይ ገፁ እዩ? ስለምንታይ እዩ ዘሎ? ኣብኡታት ኢና ሕጂ እቲ ነገር ንኣቱ ዘለና። ፈቲና ንኣትዎ ዘለና ኣይኮነን። ባዕሎም እቶም ከምኡ ዝብሉ ዘለዉ ሰባት ነየናይ ዕላማ ክጥቀሙሉ እዩ እቲ ድልየት፣ ጋድ ኖውስ፣ ግን ይመፅእ ስለ ዘሎ፣ ንሕና ከዓ ብዛዕባ እዚታት ክንዛረብ ንግደድ ኢና ዘለና እምበር ድሌት ኣይኮነን። ምክንያቱ ከምታ ዝበልኩኹም ደቅናስ ኣብዚ ተወሊዶምስ ኣሜሪካውያን እዮም ዝፅውዑ። ዝኾነ ከዓ ከምኡ ዓይነት ኦፖርቹኒቲ ክትህልዎ እሞ በቲ ሓጊ ናይቲ ሃገርን ነቲ ሃገር ከዓ ከም ሃገሩ ወሲዱ፣ ነቲ ኣብኡ ኣበርክቶ ዝገብር ሰብ ወዲ ሃገር እዩ። ዋላ ሓንቲ ኣብኡታት ኣይኮነን እቲ ሽግራት። ሽግራት ግን ኣስመሮም፣ እዋ። ኣብ ኣሜሪካ እንድሕር ተወሊዱ ሕጂ ዜግነት፣ መንነት ኣለዎ ማለት ድዩ? መንነቱ ኣሜሪካዊ ማለት ድዩ ሕጂ? ከም ትብሎ ዘለኻ? እዋ፣ ኣብዚ ተተወሊዱ መንነቱ ኣሜሪካዊ ክሳብ ፕሬዚደንት ክኸይድ ይኽእል። እንተ ደኣ ብሲቲዝን መፂኻ ግን ንዲፈንስ ሚኒስተርን ንፕሬዚደንትን ክትከውን ኣይትኽእልን ኢኻ ኣብዚ ዓዲ። ንኣብነት እንተ ደኣ ብክስታይ መፂኻ፣ ኣብ ካልእ ፀፍሒ ስራሓት ክትኣቱ ትኽእል ኢኻ። እቲ ዝሃየስት ኦፊስ ግን ክትሕዝ ኣይትኽእልን ኢኻ። ካብ ፎሬነር ተኾንካ፣ ኣብ ካልእ እንተ ደኣ ተወሊድካ። ንኣብነት፣ ኣብ ኤርትራ ወዲ 40 የለን ማለትካ ሕጂ? ኖ፣ ኖ፣ ወዲ 40 የለን ኣይበልኩን ኣነ። እታ ዓንተወይ እንታይ ኢሉ መን ሽሙ? ባዚት? እሳ እንድያ እሞ፣ እታ ወዲ 40 ዜግነት ስለ ዝወስዱ ዘለዉ መንነቱ ኤርትራዊ ኮይኑ ማለት እዩ፣ ከም ዝበሃል ኣነ ተረዳእክዎ ማለት እዩ። ቱ ሚ ኢለካ ንዓይ። ሕጂ እቶም ሰባት፣ እቶም ከምኡ፣ እቲ ሓደ ዋላ ካብ ዝመፀ ይምፃእ፣ ካብ ኢትዮጵያ ድዩ መፂኡ፣ ካብ ሱዳን ድዩ መፂኡ፣ ኣብ ኤርትራ ተወሊዱ፣ እንተ ደኣ ነብሱ ኤርትራዊ ወሲድዋ። ኣብዚ ሩም ንዛረቦ ሕጂ እንዳ ምራጭ፣ እንዳ ገለ ገለ ንብሎም፣ እንዳ ደቂ ኣርባዓታት ንብሎም ሲ፣ ንኣኻ ቅቡል ኣይኮነን ማለት እዩ። ዋ፣ ኣነ ደኣ ዘይደቂ ዓዲ ስለ ዝኾኑ እዮም ዝኹትኩቱና ዘለዉ እኮ ብላ ኣለኹ። ጥፋት እንታይ ትብላ ኣለኻ? ተወሊዶም ስለ ዝኾኑ ክላስ ኤርትራዊ እዮም ዝወስዱ ትብላ ኣለኻ። እንደገና ተገምጢልካ እሞኒ። ሓደ ኤርትራ፣ ክልተ ሓሳብ ሒዝካ ትኸይድ ኣለኻ። ኖ፣ ኖ፣ ክልተ ሓሳብ ኣይኮንኩን። እንታይ እብለካ ኣለኹ? ኣብኡ ተወሊዱ ዝዓበየ ሰብ፣ ኣብኡ ተወሊዱ ዝዓበየ ሰብ ነብሱ ከም ኤርትራዊ ፈሊጡ ነቲ ሃገር ዝሓልየላ ከምቲ ልክዕ ኤርትራዊ ተኾይኑ፣ I don't have any problem እብለካ ኣለኹ። ክልተ ነገራት ሒዙ ዝኸይድ እንተኾይኑ ግን ኮንፍሊክት ኦፍ ኢንተረስት ይፈጥር ኣሎ። ኣይዋ፣ በስ መጀመርታ እዚ ትብሎ ዘለኻ መጀመርታ ክንፈላልዮ ክናነፅሮ ኣለና እሞ ድሕሪኡ ኮላይ ናይ ኤርትራዊ ተሓሳስባ ሒዙ እንድሕር ተኸይዱ ንሕና ፀገም የብልና ክትብል ትኽእል ኢኻ ብድሕሪኡ። ግን ንስኻ እንድሕር ከም መንነትን ከም ሃገርን ከም ዜግነትን ሓደ ጌርካ እንድሕር ተወሲድካ እቲ ዝተወለደ ወይ ሓደ ኣይኮነን፣ ንሱ ሓደ ኣይኮነን እኮ እብለካ ኣለኹ። ንሱ ሓደ ኣይኮነን። ኣነ ከማ ተረዲኣትኒ። መንነትን ዜግነትን ክልተ ነገር እዩ። መንነትን ዜግነትን ክልተ ነገር እዩ። ብስድራኻ ብወለድኻ ኩሉ ኤርትራዊ ተኾንካ፣ ኤርትራዊ ኢኻ። ንሱ መንነትካ እዩ፣ ዘይቅየር እዩ። ንስኻ ከምኡ ደቅኻ ሕጂ እንታይ ኢልካዮም? ኣብ ኣሜሪካ ስለ ዝተወለዱ መንነቶም ኣሜሪካውያን ኢልካዮም። ደቅኻ ካብ ኤርትራ መንነት ኣሕሊፍካዮም ኣለኻ። ኣይኮነን። You're right, you're right. I know what you mean. I know what you mean. ጽቡቕ ኣለኻ። ግን ኣነ እንታይ ዝብል ዘሎ፣ ገለገለ ኣብኡ ተወሊዶም ዓብዮም ልክዕ ከማና ዝሓስቡ ሰባት ኣለዉ። ትሪ ዋላ ሕጂ ነዚ ስርዓት ነዚ ህዝብና ይብደል ኣሎ ኢሎም ዋላ ካብ ካልእ እውን ዝከላኸሉላ ከም ኤርትራዊ ነብሱ ተዳ ፈሊጥዋ ሓደ ሰብ I don't have any problem. እዎ፣ ግን ኣይትረስዕ፣ ኣይትረስዕ፣ ጽባሕ ንግሆ ደቅኻ እንድሕር ኣብ ኣሜሪካ ዝኾነ ነገር እንድሕር ተገይሮም እታ ዜግነት ከም ዝስሕቡ ኣይትረስዕ ኢኻ። መንነት ግን ኣይትሰሓብን እያ። እታ ዜግነት ግን ስሒቦም ናብ ዓዶም ከም ዝሰድዎም ኣይትረስዕ። Of course, of course. No, no, ኣብዚ ተተወሊዱ ክሰግዎ ኣይክእሉን እዮም። Yeah, okay. ኣብዚ ተተወሊዱ ኣነ ገበን ተገይረ ኤርትራዊ እየ፣ ኤርትራን ኣሜሪካን እየ፣ እታ ሪቮክ ገይሮም እታ ፓስፖርተይ ክሰጉኻ ክእሉ፣ ድሌቶም ገብሩኻ ክእሉ እዮም። ኣብ ኣሜሪካዊ እንተኮይኑ ኣብዚ ተተወሊድካ ግን ልክዕ ከምቲ ካልእ ኣሜሪካዊ ኢኻ ትሪት ትኸውን፣ ክሰጉኻ ወይ ናበይ ክሰጉኻ ከምኡ ዝብል እሙን ጽባሕ ንግሆ ንበዓል ኢሳያስ ኣይንሰጎምን ማለት ነው፣ ዝተወለዱ። እዚኣ ኣብቲ ህዝቢ ኤርትራ ተመሓይሸሎም ኣለኻ ንስኻ እዚኣ። ኣነ ንኽመሓሸሎም ኣይኮንኩን። ኣነ ኮኒ ካብ መሰረቱ ነዚ ሽግር እዚ ክንዛረበሉ ዘገድደና ዘሎ ሰባት ንርኢ ኣለና፣ ነቲ ሃገራውነትና ከዘንብዕዎ ንርኢ ኣለና። እቶም ከዘንብዕዎ ዝኽእሉ ኣነ ሽግር የብለይን፣ ምስኦም ዓደይ ኣይኮነን እዮም ዝብሉኒ ዘለዉ። ነተይ ከምዚ ዜግነት፣ እታ ዜግነት የሕዲገ ክሰዶም እኽእል እየ ማለት እዩ። ካልኣይ ነገር ኣብ ዓበይቲ ነገራት እውን ከሳት ነበር ጊባ ሓንቲ እታ ሓሳብ ሓንቲ ክብለካ፣ ስምዒት ብስምዒት ገዲፍና ብሕጊ ንዛረብ እሞ፣ ኣነ ብስምዒተይ ዘይኮንኩ ደቂ 40 ንዝበላ ኣዘራርባ ኣቦታትና ኣባሓጎታትና ዝሃብዎ ሲ ዘይወዲ ዓዲ ካብ ካልእ ኣውራጃ መፅዩ ኣብቲ ዓዲ ይነብር እሞ ወዲ 40 ኢሎም፣ ወዲ 40 ኢሎም መሬት ህብዎ፣ ገዛ ህብዎ፣ ምስኦም ይነብር። ደረት ግን ኣለዎ፣ ደረት ኣለዎ። ዳኛ ዓዲ ክኸውን ኣይክእልን። ሕጂ ትግራዋይ ሱዳን ገለ ስለ ዝኾነ ኣይኮነን። ሕጂ ብትግራዋይ ገዲፍና፣ ሕጂ ብሕጊ ግን ዝሓዝዎ ነገራት ኣለዎ። ሕጊ ደረት ኣለዎ። ከም ትብሎ ዘለኻ ኣብ ኣሜሪካ ዝተወልደን ከምዚ እስኻን ውላድካን በበይንኹም ዘለኹም ሕጊ እንዳባ እውን ደረት ነይርዎ እዩ። እቲ ወዲ 40 ዝበሃል ካብቲ ወዲ ዓዲ ዘይኮነ፣ ካብ ካልእ ኣውራጃ፣ ካብ ካልእ ወረዳ ዝመፀ ኮይኑ ኣብቲ ዓዲ ይነብር፣ ገዛ ይወሃቦ፣ መሬት ይወሃቦ። ግን ደረት እስማዕ ኣለኹ ዶ ጎብለል? እስማዕ ኣለኹ? እስማዕ ኣለኹ ተኮይነ ውረዱለይ። ሪጋ እያ ኣብያትኒ ጸኒሓ፣ ሪጋ እያ ሕጂ ውረዱለይ። ሕራይ ክንውዳእ እሞ እዚኣ ክንወርደልካ ኢና። ኦኬ፣ ኦኬ። ባዚት፣ ሓንቲ ነገር ክሕብረካ። ስምዓኒ፣ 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 ንበር ኣብ ሓንቲ፣ ስምዓኒ፣ ደሓን ስምዓኒ። እቲ ሕጊ እንዳባ ናይ ኤርትራ ነናይ ኣውራጁ ጥራሕ ዘይኮነስ ካብ ወረዳ ናብ ወረዳ እውን ይፈላለ፣ ኣሳርገነ ኣለዎ። እቲ ደቂ 40 ዝብል ኣዘራርባታት ግን ኣብ ኩሉ ኤርትራ ብዙሕ ፍልልያት የብሉን። ብሕጊ ደሓን፣ ሕጂ ስምዒት ኣነ ከም ድሌተይ ዘይኮነ፣ ንስኻ ከም ድሌትካ ዘይኮነስ፣ ከምቲ ሕጊ እንዳባ ዝብሎ፣ እቲ ደቂ 40፣ ደቂ 40 ደሓን ንዓይ ዘይኣመንካ፣ ናተይ ሓሳብ ተዘይተቐበልካዮ፣ ሕተት እየ ክብለካ ደልየ። ብሕጊ ንዛረብ፣ ኣገባብ ሕግታት ስለ ዝኾነ እየ ክብል ደልየ። ነዚኣ እያ እታ ዓባይ ነገር እየ ክብለካ ደልየ። ስለዚ እቲ ሓንቲ ንርእስኻ ተጋራጫዊ ትህቦ፣ ጽንሓኒ፣ ተጋራጫዊ ነገር ትህቦ ዝነበርካ፣ ንምሳሌ ኢሳያስ፣ ስምዓኒ፣ ስምዓኒ፣ ሓንቲ። ከምኡ እንድሕር ኮይኑ፣ ትግራዋይ መሪሕና፣ ኢትዮጵያዊ መሪሕና ተቃሊስና ክንብል ድሕር ኮይንና ሲ ኤርትራውያን ስቕ ኢልና ኢና ማለት እዩ። እዚኣ ኣብ ርሓ ሓዛ። ተረዲአካ። እወ፣ እወ፣ ኣብኣ ተጋራጫ ኣላ ኣብታ ዝብላ ዘለኹ፣ ኣነ በዚ ናይዚ ዓዲ ብምዝማድ ተዘይኮይነ፣ እቲ ናህና እንታይ ሽሙ ከምታ ክትገልፅዋ ዝፀናሕኹም ወይ ቅድሚያ እውን ዝገለፅኩዋ እያ። ኣብታ ናይ ክስታይ ዝበልካያ ግን ንኣብነት ኣነ ዝዓበኹሉ ዓዲ ብሰለስተ ክስታይ እያ ትቐውም። ደቂ እቲ ዓዲ ኣለዉ፣ ካብ ሓማሴን ዝመፁ ኣለዉ፣ ካብ ኣከለጉዛይ ዝመፁ ኣለዉ፣ ደቂ 40 ተባሂሎም ዝፍለጡ ከዓ ካልኦት ኣለዉ። ሕጂ እቶም ኤርትራውያን ካብ ካልእ ቦታ ዝመፁ፣ እዚ ትብሎ ዘለኻ ኩሉ ሽማግለ ክኾኑ ይኽእሉ፣ ኩሉ ነገር ክኾኑ ይኽእሉ እዮም። እቶም ደቂ 40 ግን ኣይኮኑን እዮም። ስለዚ ኣብዚ እየ ዝክፈላለየልካ ደልየ ነይረ። ካብቲ ኣነ ዝብለካ ዘለኹ ተበጊሰ፣ ካብቲ ዝፈልጦ ተበጊሰ እየ ዝነግረካ ዘለኹ። እታ ናይ ዓንተወይ ተጋራጫ ትብላ ዘለኻ ሓቅኻ ተጋራጫ ኣላ። ኣነ መዚ ንምንታይ ንምባል እየ ኣነ ምፅያታ ካልአይቲ፣ ከም ግቡእ እቲ ክትብልዎ ዝፀናሕኹም ዋላ ኣነ እውን እታ ቀዳመይቲ ዝበልክዋ እያ። እታ ካልኣይቲ ተገራጫዊ ዘምፃኽዋ፣ ዩ ራይት፣ ተገራጫዊት እያ። መዛ ዓዲ ብምዝማድ እየ ዋላ ከምዚ ነይሩ እንተዝኸውንስ ከም ዓዶም እንተዝወስድዎ እውን ሽግር የብሉን ዝበልኩ ንኸምኣ እየ። ንዓ ገዲፈ ኣለኹ። ሕራይ ማይክ ፍሪ። ኦኬ፣ እምባገደም ማይክ ናትካ ክቡር ሓው። ኦኬ፣ መፂአ ኣለኹ ጎብለል ብራ መስለኒ። ሕጂ ስማዕ ኣለኹ ምሽ ዶ? ያ፣ ያ። ቴንክ ዩ፣ ቴንክ ዩ ጎብለል ሓውና። ኦኬ፣ ኦኬ። መጀመርታ ኣነ ኣብ ሕቶን መልስን እየ ኣርኪበ ኣይነበርኩን ሓውና ክዛረብ ከሎ። ካብቲ ሕጂ ኸ ሰላም፣ ሰላም ሕጂ ኸ፣ ካብ ተማዕኽዎ ግን መጀመርታ ነቲ ወዲ ከመስግኖ ይደሊ። ምክንያቱ ብምሉኡ እቲኦም ኮሚኒኬሽን ስኪልስ ዝበሃሉ ናይ ከመይ ትበሃሃል ምስ ሰባት ኣብዚ መፅኡ ደንፀባረቐ ሰብ ኮይኑ ተራእየኒ። ካብቲ ፍሎው ኦፍ ኣይድያ ናይቲ ሓሳባት ምጭንጓዕ ናቱን እቲ ልዙብ ሰብ ምዃኑን ኣነ ኣዝየ ኣድኒቐዮ። ስለዚ ምስ ውሽጡ ዝተላለየ ሓደ ኤርትራዊ ሎሚ ኣነ ኣንቢበ ኣለኹ። ብስምዒታት ስቕ ኢልካ ብክሳይ ደይኮነ ምስ ውሽጡ ምስቲ ልክዕ ኪንዮ ሓንጎልና ዝሓስቦ ውሽጣዊ ስምዒትና ዓይንና ዓሚትና እንተ ደኣ ከነንብቦ ጀሚርና ንላለዮ እንዲና ምስኡ ተላለየ ሰብ ኮይኑ ተሰሚዕኒ። ስለዚ ካብዘን ዝሰማዕክዎን ከየድነቕኮ ክሓልፍ ኣይደልን። እና ሕጂ ናብቲ ክሳይ ንምፃእ፣ ናብቲ እንታይ ከም ትብሎ፣ ናብቲ መንነት። መጀመርታ ሓደ ነገር ንጋገየ ነገር ኣሎ። ጉዳይ መንነት ኣብ ነፍሲ ወከፍ ሃገር ነናቱ ሕጊ ኣለዎ። ዩኒቨርሳል ትሩዝ ዝበሃል የለን ኣብ ጉዳይ መንነት። ኣብ ኣሜሪካ ሕጂ መን ኢኻ ኔቨር ጊቭ ኣፕ ብራ፣ ኣብ ኣሜሪካ ዘሎ ጉድነት ምስ ናይ ኤርትራ ተጋጪካ ብምንም ተኣምር ኣንፈቱ ጥቢቕካ የፀኒሕካ። ዲዩ ኖው ዋይ? ኣብ ነፍሲ ወከፍ ዓዲ ነናቱ ሕጊ እዩ ዘለዎ። ኣብ ዓዲ ኣሜሪካ እንተ ደኣ ስለ ዝተወለድካ ኣሜሪካዊ ናሽናሊቲ ትሕዝ ኮይንካ፣ ኣብ ኤርትራ ስለ ዝተወለድካ ኤርትራዊ ናሽናሊቲ ትሕዝ ዲኻ? ሲምፕል ሕቶ ዶ ይተሓትዋ ነዛ ነብስኹም? ካብ ሓደ ካብ ከምኡ ይበልኩም፣ ተጋጊኻ ኣለኻ። ከምኡ ይበልኩን ነንበይኑ ምዃኑ ፈልጥ እየ። ኣነ ነቲ ኣብ ዓዲ ዘሎ ገሊፀ ነጢረ ይተሓዘለይ መታን ከይትጋገ የለካ ደልየ። ሕራይ ነበር ግራ ብነቕፈካ ኣይኮንኩን ዘለኹ፣ በበይኑ ምዃኑ እየ ክዛረብ ደልየ እምበር ክነቕፈካ ደልየ ኣይኮንኩን ብሩኽ። ስለዚ ብኸምኡ ይትረዳእኒ። እንታይ እየ ክብል ዘለኹ፣ ኣብ ኤርትራ ክሊር ካት ዴፊኒሽን ናይ መንነት ናይ ኤርትራ እንታይ እዩ? ቅድሚ ሕጂ እንታይ ኢና ንብል ነርና? I don't know፣ ዶኪመንት ድዩ ዋላ እንታይ እዩ? ሸውዓተ ወለዶኻ ኤርትራዊ ክትከውን ኣለካ። ምሽ ክትውለድ ሸውዓተ ወለዶኻ ብምውላድ እንተዝኸውን ዳ ኢሳያስ ዳ ከመይ ኤርትራውን ገለን እምበር ዋላ ኣቦኡ ኤርትራዊ ብኸምኡ እንተኮይኑ ዳ እቲያ ዝፀንሐት ናይ ሕጊ ዳባ ናይ ኤርትራ ግን ሸውዓተ ወለዶ ኢኻ ክትቆፅር ዘለካ። ፍሉይ ቆፂርካ ቆፅርካ ፀገም ኣይኮነን። ሸውዓተ ወለዶ ግን ክትቆፅር ኣለካ። ኦኬ፣ 91 ናፅነት ምስ መፀ ግን እቲ ዓቢ ሕቶ እዩ ነይሩ። እዚ ሕጂ ኩላትና እንተ ደኣ ትዝክርዎ እንተ ደኣ ኮይንኩም ኣብ 91 መን እዩ ኤርትራዊ ዝብል ዓቢ ሕቶ ተላዒሉ። መን እዩ ኤርትራዊ? ስለዚ ብስምዒት ጥራሕ ደይኮንና ተወጢጥና ክንምልሶ ዘለና። እዚኦም እንታይ ኢሎም ኣብ መወዳእታ? ኤርትራዊ ዝበሃል በብኡ ወይ ብኣዲኡ ብደም ብኤርትራዊ ዝውለድ። ሓዝዋ ሕጂ መብዛሕትኡ ግዜ ንጋገይና በብኡን በዲኡን ንብል ኢና። ምክንያቱ በቦናን በደናን እንተ ኤርትራዊ ኮይና ኤርትራ ኢና። እቲ ሓደ በዲኡ ወይ በብኡ እንተኮይኑ ከዓኒ ኤርትራዊ ኮነ ናይ ክስታይ ምሻሎ ከምዚ ናይ ሪጀክሽን ክስታይ ኣምር ኣለና። እዚ ስምዒትና እዩ። እቲ ሕጂ ዘሎ ስርዓት ድዩ ምስ መን እዩ ተላዚቡ ከምኡ ገይሩ I don't know። ነገር ግን በቢኡ ወይ ብኣድኡ ኤርትራዊ እንተ ደኣ ኮይኑ ምሽ ክውለድ ኣቡኡን ካብ ኣዲኡ ወይ ካብ ኣዲኡ ኣብ ኤርትራ ክውለድ ኣለዎ። ንሶም ከ ኣቦ ወይ ኣደ ክውለድ ኣለዎ። ስለዚ ዜርና ዜርና ናብ ሸውዓተ ወለዶ ኢና ንመፅእ። ኦኬ፣ ስለዚ ክሊር ካት ሕጊ ኣብዚ የለን። እቲ ሰብኣይ እቲ መፂኡ ዝነበረ ዕዱም ዝመለሳ ዋይዝሊ መሊስዋ ከይገርመኩም። እዚ ፀገም ኣይኮነን፣ ብሕጊ ዝፍታሕ ነገር እዩ። ኣነ ክነግረኩም ስቕ ኢልና ደኣ ክሳይ ንገብር ኣለና ኮይንና እምበር ብሕጊ እዩ ድምለስ። ከምቲ ኣብ ኣሜሪካ ናቶም ሕጊ ዘለዎ እሞ ኣብ ኣሜሪካ ዝተወለደ ኣሜሪካዊ ኣይደንቲቲ ትሕዝ፣ ኦኬ፣ ኣብ ኤርትራ ከዓኒ ብሕጊ ክንውድኦ ንኽእል ነገር እዩ። ካብዚ ወፂና እንተ ደኣ ነናትና ቃሕ ዝበለና ክንዛረብ ኮይንና ግን I think ኣብ ሃሉሲኔሽን ወይ ኣብ ሃለውሳ ገለ ንኣቱ። ስለዚ እዚ ኣብ ዓዱ ነናቱ ሕጊ ስለ ዘለዎ ናትና ንፁር ሕጊ ኣብ ሎሚ ኮይና ንሪኦ ናብ ፅባሕ ኢና ክንሪኦ ማለት እዩ። ምክንያቱ ናትና ሕጊ ህዝባዊ ሕጊ የለን ኣብዚ ዓዲ ኢልና ስለ ዝንኣምን ማለት እዩ። ብልክዕ ግን ክንርድኦ ዘለና ነገር ኣሎ። ናሽናሊቲን እንታይ ክትብለን እዚ መንነትን ዜግነትን ብእንግሊዝኛ ናሽናሊቲ ኤንድ ሲቲዝንሺፕ እዮም ዝብልዎ፣ ምሽ ሓቀይ? ተዘይተጋጊኽማ እንድያ። ናሽናሊቲ እታ መንነት እያ፣ እቲኣ ሲቲዝንሺፕ ከዓኒ እታ ዜግነት እያ። ከማ እንድያ ሓቀይ? ናሽናሊቲ ኣብ ኤርትራ ሲ እንታይ ከም ትብልዎ እዚ ናሽናል ኣይደንቲቲ ኣሎ ዶ? እስከ ንዛረብ። ሓደ ሆሞጂነስ ዝኾነ ማለት ሲ ደይፈላለ ሓደ ናሽናል ኣይደንቲቲ ኣሎ ድዩ ኣብዚ ኤርትራ ዝበሃል ዓዲ? እዚኣ ተዛሪብና፣ እቶም ደቂ ገዛ ብዙሕ ተዛሪብና ንኾና ብዙሕ ፀገም ኣይኮነትን። ሓደ ናሽናል ብፍላይ ብደም ሓደ ዓይነት ናሽናል ኣይደንቲቲ ኣለና ድዩ ብደም? የብልናን። ኣትሊስት በዚ ሕጂ ዘሎ ቅርፂ ናይቲ ዓዲ ኣብዚ ዓዲ እዚ ትሽዓተ ናሽናል ኣይደንቲቲ ኣሎ። ኔሽን ማለት ባይ ዴፊኒሽን ብሄር እዩ። ንሕና ንብል ኣለና ሓቂ ድዩ ኣይኮነን ብዘየገድስ፣ በዚ ዘለና ቅርፂ ሕጂ ግን ትሽዓተ ብሄራት ኣለዋ ኣብዚ ሃገር እዚ፣ ትሽዓተ መንነት ኣሎ፣ ትሽዓተ ኣይደንቲቲ ኣሎ ኢልና ንዛረብ ማለት እዩ። ኣነ ግን ክንዮ እየ ዝኸይድ ናይ ደም ናይ ትውልዲ ንበሎ። ምክንያቱ ናሽናሊቲ ማለት ሓደ ብሄር ብኸመይ እዩ ዝስራሕ? ሓደ ዓይነት ቋንቋ ዶ፣ ባህላዊ ክብርታት ዶ፣ ታሪክ ዶ፣ ገለ ብዙሕ ዝሓቅፎም ናይ ሓባር ንዕኦም ዝመስሉ ሓደ ዓይነት ዝሓቅፎም ልምዲ፣ ኣካዳድና፣ ኣበላልዓ፣ ኣሰታትያ፣ ኣሰዓስዓ፣ እዚኦም ብምሉኦም ኣኪብካ እንዲኻ ብሄር ትብሎም። ከምኡ ዓይነት ዝመስሉ ሲ ዝመሳሰሉ ሰባት ትሽዓተ ኣለዉ ኣብ ኤርትራ እንዲና ንብል ዘለና። ኦኬ፣ ፅቡቅ። ብኻልእ ግን ንኸዶ ኣነ ኩላ ግዜ እንተ ደኣ ትሰምዑኒ ኮይንኩም ኣብዛ ሃገር እዚ እዚአን ትሽዓተ ብሄራት ኣለዋ ንብለን ወይ እዘን ትሽዓተ ናሽናል ኣይደንቲቲ ኣለዋ ዝበሃላ ኣብ ኤርትራ ሲ ኣብ ሓንቲ ዕትሮ ትሽዓተ፣ ትሽዓተ እኳ ደሓን ሶሪ ተሓዝለይ፣ እተን ሸሞንተ ኣብቲ ዕትሮ መኺኸን እየን ኢልናየን ኢና። ኣብቲ ናይ ገድሊ ዕትሮ መኺኸን ናብ ኬሚስትሪ ምፅሑ ሓደ ብኬሚካል ሪኣክሽን ዝሓለፈ ዝመኸኸ ብሓዊ ዝሓለፈ ነገር ካብቲ ዝነበሮ ካልእ ክሳይ ዝፈጥር ካልእ ኮምፓውንድ እዩ ዝፈጥር። ዛስዋይ በዚ መስርሕ እዚ መኺኽና ዝሓለፍና ሕብረተሰብ ስለ ዝኾንና ትሽዓተ ዶ ዋላ ሸሞንተ ብሄራት ዘይኮንና እዚ እቲ ኤርትራዊ መንነት ዝብል ሰሪሕናዮ ኢና እየ ዝብል ኣነ ሕጂ። ስለዚ ኣብዚ ኤርትራዊ መንነት ኣለና ኢልና ክንዛረብ ንኽእል። እንተ ደኣ በታ ናይ ደም ብትውልዲ እንተ ደኣ ኮይና ግን ሓደ ዓይነት መንነት የለን ኣብ ኤርትራ፣ ትሽዓተ መንነት ኣሎ። ነዚ ሃገር ክሰርሕ እንተኮይንካ ኣብ መንጎ እዚ ትሽዓተ መንነት እዚ ዳይቨርሲቲ እዚ ከመይ ጌርካ ሃንድል ትገብሮ ካልእ ትግርኛ እዩ። ነዚ ክንዛረበሉ እዚ ሓውና ክብሎ ደምሴ ሎም መዓልቲ ኣነ ክነግረኩም ማራ እዩ ሕጉስኒ እዚ ጋሻ ሎም መዓልቲ እዚ መጀመርታ ደይ ምስምዐይ ዘይምንባረይ እዩ። ክሳ ኮይነ ተመሊሰ ክሰምዐ እዩ ብዝኾነ። ስለዚ እቲ ኣምር እዚ ኮይኑ እዩ ስምዓኒ ንዓይ። ሲቲዝንሽፕ ዝበሃል ግን ኩልኹም ኢልኩሞ ኢኹም፣ it has nothing to do ምስ መንነት ምስቲ ኣይደንቲ ዝበሃል ሲቲዝንሽፕ ከምዚ ንሕና ንነብሮ ዘለና ዘይተወለድናሉ ዓዲ ብዝኾነ ከይድና ዕቑባ ንሓትት እሞ ዜጋ ናይቲ ሃገር ብናቶም ክራይቴርያ ከም ንኸይድ ማለት ኣብዚ ውሽጣዊ ልኡላዊ ስምዒት የብልናን። ኣነ ናሽናል እየ ክትብል እንተ ደኣ ኮይንካ ውሽጥኻ ዝነግረካ ነገር ኣሎ። እብፅሓኒ እዩ፣ ይግብኣኒ እዩ፣ ናተይ እዩ። ካብዚ ወፂእ ክነብር ኣይክእልን እየ። ምክንያቱ እቶም ኣብኡ ዘለዉ ሕብረተሰባት ኩሎም ከማይ እዮም። ከምቲ ኣነ ዝዛረቦ ይዛረቡ፣ ከምቲ ዓይነት ኣነ ዘለኒ ክብርታት ክብርታት ኣለዎም። ከምቲ ኣነ ዝሓለፍክዎ ታሪክ ታሪክ ኣለዎም። ከምቶም ኣባሓጎታተይ ዝሓለፍዎ ታሪክ እቶም ኣባሓጎታቶም ታሪክ ሓሊፎም። ስለዚ ሓደ ኢና። እዚ እቲ ናሽናል ፊሊንግ ዝበሃል ኣብ ሲቲዝንሽፕ እዚ የለን። ስለዚ ሲቲዝንሽፕ መፃንሒ ኢልና እንተሓለፍናዮ ዝሓሸ ኮይኑ ይስማዓኒ። ኣነ ብከምኡ ክሪኦ ይደሊ። ካልእ እንታይ ኣላ ኣምፂእዋ ነይሩ መን እዩ ኢድሪስ ባጎና ሓቲትዎ ነይሩ ብዛዕባ እዚ ዕልማዊ ዶ ዋላ ዕልማናዊ ጋቨርንመንት ወይ ድማ ሴኩላሪዝም ዝበሃል ፖይንት። ኣነ እዚኣ ማርያ ፅብቕቲ ሴኩላር ደኣ ኣንቢብኩሞ ክፅብቕ ማለት እዩ። እቲ ኣብቲ ኣንደር ሴኩላር ጋቨርንመንት ዘሎ ብምልኦም እቶም ወርድስ፣ ኣድጀክቲቭስ፣ ሰንተንስስ ብምልኦም ስቕ ኢልካ ኣንብቦም እዩ ዝመፃካ። ምክንያቱ ማራ እዮም ጥዑማት፣ ደስ ክብሉ መዓት እዮም። ንነፍሲ ወከፍ ሰብ መሰል፣ ናፅነት፣ ሓርነት ዝህቡ ብምልኦም ሓረጋት ኣብኡ ኮፍ ኢሎም ኣለዉ። Well and good። ነገር ግን ሴኩላር ጋቨርንመንት ናይ ብሓቂ ክስራሕ ይከኣል ድዩ እቲ ትግርኛ ሕጂ? ኣነ ክነግረኩም ሃይማኖት ካብ ፖለቲካ ናይ ብሓቂ 100 ካብ 100 ክንፈልዮ ንኽእል ዲና? ኣይትፈሊ ኣነ ሃይማኖት ንዓይ ፖለቲካ እዩ። ሃይማኖት ካብ ፖለቲካ 100 ካብ 100 ክንፈልዮ ንኽእል ዲና? ኦኬ፣ ፅቡቅ፣ እስከ ዋላ ደሓን ንፍለዮ ንበሃል። ንኣብነት ናብ ኤርትራ ንምፃእ። ኣብ ሴኩላር ጋቨርንመንት 100% ፍሪደም ኦፍ ስፒች ዝፃወር ሕብረተሰብ ክህልወካ ኣለዎ። ሰብ ዝተዛረበ ተዛሪቡ ሓሳቡ ናይ ምግላፅ፣ ፖለቲካሊ ይኹን ማሕበራዊ ናብራ ይኹን ዋትሶኤቨር ሓሳቡ ገሊፁ ክትውሕጦ ጥራሕ እዩ ዘለካ። ነዚ ኣትሞስፌር እዚ ዝውሕጥ ኢንጌጅ ዝገብር ሕብረተሰብ ኣለና ዲ ሰሪሕና ዲና? ኣይኮነን። ከምዚ ዓይነት ፖለቲካዊ ኣምር ቃሕ ዝበሎ ሓደ ሰብ ክዛረብ ገለ ደስ ዘይትብለና እንተዛሪቡ ሓደ ኢና ኢሚዲየትሊ ሪኣክት ንገብር። ያ ሴኩላሪዝም ናይ ብሓቂ ፅቡቅ እዩ በቲ ኣምር ክትሪኦ ከለካ። ፕራክቲካሊ ኣብዚ ብፍላይ ኣብ ኤርትራ እየ ዝዛረብ ዘለኹ ሕጂ። ኣብ ኤርትራ ከም ኣብ ኤርትራዊ ሕብረተሰብ ግን ኣይ ቲንክ ቅድሚ ሴኩላር ጋቨርንመንት ምስራሕና ክንሓልፎ ዝግብኣና ብዙሕ ፕሮሰስ ዘሎ ኮይኑ ይስምዓኒ። ምክንያቱ ኦፍኮርስ ናይ ሕብረተሰባዊ ንቕሓት ፖለቲክስ ድዩ ማሕበራዊ ንቕሓት ድዩ ዋትሶኤቨር ንባዕሉ ዕብየት ቁጠባ ድዩ ገለገለ ብዙሕ ክንሓልፎ ዝግብኣና ነገር ኣሎ። ስለዚ ሴኩላሪዝም እንተ ደኣ ኢፌክቲቭ ክኸውን ኮይኑ ቅድሚ ሴኩላሪዝም ክሓልፍ ዝግብኦ ወይ ድማ ክንጥሕሶም ዘይግብኣና ባይንዲንግ ሩልስ ኤንድ ሬጉሌሽንስ ኢልና ብሓባር ከነቐምጥ ክንክእል ኣለና። መጀመርታ ኣይኮነን ሴኩላር ጋቨርንመንት እሞ ከዓ ከምዚ ዘለናዮ ቅርፂ ኣብ ኤርትራ እንተ ደኣ ዴይዋን ኣዊጅና ንፅባሒቱ ክነግረኩም ብዱላ ምትብታብ ኣሎ። ስለዚ የስ ኢትስ ቨሪ ናይስ፣ ደስ ክትብል መዓት እያ እታ ሴኩላሪዝም እድሪስ ባጎና ሓወይ ድበልካያ። ናብቲ ብፍላይ ናብ ኤርትራ እንተመፂኻ ግን ናይ ብሓቂ ኣብዚ እዋን እዚ ኢምፕሊመንት ክንገብሮ ኮይኑ ይስምዓኒ። Secularism comes with responsibility. ሓንሳብ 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 ሓንሳብ። ሓሳብ የድሊ ዘሎ ሪኢኻ ዲብ ኢልካ ሓሳቡ ኣወዳእዮ። ሪጋ ሒዝካ መፂኻ ሓሳቡ ሓሳብ ትህብ። ሓሳብና መፂና እንተሂብና ክነግረኩም ደስ እዩ። እዚ ምፅዋር ዝበሃል ከሳሓ ሓደ ግዜ እንታይ የብለኒ፣ ሓደ ሓደ ግዜ ሰሓ ገብረልና እንዲ ክንዛረብ ገለ ደስ ዝብለና እዩ። ኤኒወይ ኢትስ ኦኬ። ሓንቲ ኣጆኻ ይፃወት እየ ዘለኹ ከይትኹሪ። ስለዚ በዚ ክሪኦም ዘለኹ እድሪስ ባጎኒ ኢንፋክት ግን ተዝሓተትካዮ ሕቶ ኣነ ደንጉየ ስለ ዝመፃኹ ነቲ ብምሉእ ነቲ ፓርት ስለ ዘይሰማዕኹ ወይ ክሓትት ዘይደለኹ እምበር እታ ዝሓተትካያ እድሪስ ባጎኒ ልክዕ እቲ ኣነ ክሓታ ዝደለኹ ኢኻ ሓቲትካዮ። ቴንክ ዩ። ስለዚ ሓፈሻዊ ነዚ ኣነ በዛ ክትብልዋ ዝፀናሕኩም በዚ እየ ክሓስብ ዝደሊ። ኦኬ፣ ብዛዕባ ናይዛ እንታይ ኹም ትብልዋ ናሽናሊቲ ኤንድ ሲቲዝንሽፕ ትበሃል ግን ሕጂ ከም ዘለናዮ ክንከይድ ኢና። እንታይ ንብል ገለ ካልእ ትግርኛ እዩ። ቨሪ ሲምፕል ነገር ኣብቲ እቲ ሃገር ናትና ምስ ገበርና ግን ከመይ ጌርና ክንኣልዮ ኣዝዩ ዝቐለለ ነገር እዩ። ኩሉ ነገር ብወረቐት እዩ ዝፍታሕ። ሲምፕል። ንእከብ ኣብ ጣውላ ኮፍ ንብል፣ እዚኣ ተዋፃና ብከምዚኣ ንኽድ ንብል፣ ንፅሕፋ ተወዲያ። ከቢድ ነገር እኮ ኣይኮነን። ጥራሕ ኮፍ ኢልካ ናይ ምርድዳእ መንፈሳዊ ምፍጣር ጥራሕ እዩ። ከቢድ ዝበሃል ነገር የለን። ምክንያቱ ክኸብደና ኣይክእልን እዩ። እቲ ንነብሮ ዘለና ናብራ እዩ ፖለቲካ ማለት። ዝኾነ ሂድን ዘይንፈልጦ ዘይረኣየና ነገር የለን። ምናልባት ነቲ ጌም ዝፃወቱ ስልጣን ዝመፁ ገለመለ እዚ እንታይ ዝበሃል ቢሃይንድ ዘ ካርቴን ዝኾነ ጌም ክፃወቱ ይኽእሉ እዮም። ከም ህዝቢ ከም ሕብረተሰብ እንፅባሕ እንታይ ክንከውን፣ ከመይ ክንመሓደር ኣለና፣ ብኸመይ ብሓባር ክንነብር ክንክእል ኣለና፣ ብኸመይ ነዚ ዘለና ዳይቨርሲቲ ተፃዊርናሲ ሓንቲ ፅቡቕቲ ኤርትራ፣ ሓንቲ ብልፅግቲ ኤርትራ ኩላትና ብሓባር ንነብረላ፣ ንሕጎሰላ፣ ንድሰተላ፣ ኩናት ወዲ ኩናት ንዘለኣለም ነጥፍኣላ፣ ንዓብየላ፣ ጀነሬሽንስ ዝሕጎስላ ሃገር ክንፈጥር እዚ ጥራሕ ፖዚቲቭ ሜንታሊቲ ጥራሕ ክህልወና ዘሎ፣ ምርድዳእ፣ ኢሂን ምሂን ምብህሃል፣ ምስምማዕ፣ ምፅዋር፣ ምክኣል ዝብሉ ፅቡቃት ተርሚኖሎጂስ ከምዚ ናይ እንታይ ኢኹም ትብሎ ሴኩላሪዝም ከምኡ ጥራሕ ኢና ከነማዕብል ዘለና እምበረይ ከቢድ ነገር ኣይኮነን ክብለኩም ይደሊ። Thank you very much. ቻው። ኦኬ፣ ቴንክ ዩ። ኣርከበ ኣለኻ ዶ? ኣርከበ። ሓድረና ነይረ መስለኒ ኣጋጣሚ ባገደም ባገደም ገለ ከማን ነይረ መስለኒ። ነይሩ ድዩ ጎብለል? ኣነ ወዲቐ ኣቢሎምኒ ድዮም ገለ ሓድነትና ተጌርኩምላ ክንዛረብ ሓፂር ሓፃር ጥራሕ እምበር ርእይቶ የዛረብ እየ ከማን። ኣውሪጋ ኣይነበርካን ሃቢ። ነይረ ነይረ ጎብለል። ከበን ሰላምታን ጥራይ እዮም ዘለዉ ኣብ ሪጋ። ፀገም ትባል የለን። ድሕር ዘይርኢኻያ ዳኛ ዝፈረደካ ኦረዲ ኢድካ ጥራሕ ክትህብ ኣለካ። ኣነ ግን ነይረ። ጎብለል ሓድነትና ኩልኹም ደሓን ደምሲኹም። ይስማዕ ኣለኹ ድየ? ኦኬ፣ ታንክ ዩ፣ ታንክ ዩ። ኣነ ብሓቂ ሎማዓንቲ ሓሊፋትኒ እዛ ትምህርቲ፣ ክትሓልፍ ዘይግባእ ትምህርቲ ሓሊፋ። ኣነ ኣብዚ ኣሕዋትና ክገልፅዎ ዝፀንሑ በዓል ባዚት፣ በዓል እድሪስ ገለመለ ኣርኪበ ድሕር ኢለ ወዲ ፀኒሕኒ ኣብ ምስግንታ ናይ በዓል ኣቦይ ተኽለ፣ እዚ ኩሉታት ግን ኣርኪበ። ብሓፈሻ ግን እቲ ናይቲ ክበሃል ዝፀንሐ ደጋጊምኩም ክትብልዎ ፀኒሕኩም። እምባገደም ናይ ብሓቂ ሕምባሻ ዝኾነ ዘረባ፣ ሕምባሻ። ታንክ ዩ ናይ ብሓቂ ብዘይቀልዓለም። ኩልኹም ኣሕዋት ፅቡቕ ነይሩ፣ ግን ናይ እምባገደም ግን ፍልይ ብዝበለ ስሒብኒ። ከመስግኖ ደጋጊመ ከማን ኣመስጊነ ኣይፀግቦን። እንታይ እዩ ሕጂ ንዕኡ ኣይክደግሞን እየ ኣነ። ክፅይቆ እንተኮይነ እምበር ኣይክደግሞን ማለት እዩ። ድሕሪ ለባም ኣይትመድር፣ ድሕሪ ወዲ በረኻ ኣይትቆፍር ኢሎም ወለድና። እቶም ምሁራትና ሓንቲ ክትርድኡልና ንደሊ ነገር እንታይ እያ? ኣብ ኤርትራ ዝቐውም ሕጊ ወይ ድማ ኣብ ኤርትራ ንገብሮ ቅዋም እስኻትኩም ኢኹም ተኻቲዕኩም ክተጽድቕዎ፣ ኣብ ዝቐጽል ዓመታት እውን ንስኻትኩም ኢኹም ተኻቲዕኩም ክተመሓይሽዎ፣ መሪሕ ክትኮንዎ ነቲ ህዝቢ ዝጽበ ማለት እዩ። እምበኣር እንድሕር ደኣ መሪሕ ክትኮንዎ ኮይንኩም፣ ሓንቲ ፋሚሊ ብኬክን ብላዛኛን እትሓልፎ ህይወታን፣ ሓንቲ ኣደ ካብ ርሑቕ ማይ እንዳምጸት ጓላ ቀሸም ክተምጸላ እንዳለኣኸት እተካይዶ መነባብሮን ሓደ ዓይነት ሕጊ፣ ሓደ ዓይነት ታሽሙ ክኸይድ ዘለዎ ዓለም ለኻዊ ኣረኣእያ ክህልወና ኣለዎ እንድሕር ኮይኑ፣ ቁሩብ ኣብቲ ደረጃ ሕብረተሰብና ንኹሉ ዓይነት ሕግታት፣ ንኹሉ ኣብ መነባብሮና ይኹን ምስ ካልኦት ሃገራት ንህቦ ኣይደንቲቲ ይኹን ካልእ፣ ብዛዕባ ናሽናሊቲ ኩሉ፣ ብዛዕባ ዜግነት፣ መንነት ኩሉ ኩሉ ንሕና መሰረታዊ መበገሲና እንታይ እዩ ዝመስል? ከምቲ ኣምባገደም ዝበላ፣ በቃ ኬሚካል ሪኣክሽን ሰሪሕልና እዩ። ግን እዚ ማለት እቶም ደቂ 40 ባይታ ንምሃብ ማለት ኣይኮነን። ንዓይ ከም ተረዳእኒ፣ ንዓይ ከም ተረዲእኒ ዘሎ ናይ ኣምባገደም፣ እተን ኩለን መንነታት ሓንቲ ዓይነት መንነት ክንሰርሐለን ክኢልና ኢና። ግን መሕብኢ ወይ በዓቲ ክኾና ግን የብለን። ህዝቢ ኤርትራ ንዕኡ ከንብሮ ዝኽእል ሕጊ ምስ ካልኦት ዝመፁ እንድሕር ከምኡ ኮይኑ፣ ሓደ፣ ቅድሚ ሕጂ ሕጊ ኣይረኣናን፣ ብኡ ክንመርሕ ኣይከኣልናን። እዚ ተዋሂቡ ዘሎ ዜግነትን መንነትን ልክዕ ብታ ናይቲ ዝመርሕ ዘሎ ዝተዋህበት እያ። ስለዚ ናይ ዓዳላይ ደልዳላይ ከዓ ቀዳምነት ንዕኡ እታ ዝበለፀት ክዕድላ ብሩህ ነገር እዩ፣ ክነካትዐሉ ዘይንኽእል ነገር እዩ። ምስ ከምዚ ብሕጂ ኢኹም እዚ ጉዳይ እዚ ኣጻፊፍኩም ኣጻሪኹም እቶም ምሁራትና ንዓና ዝኸውን ቅዋም ክትገብሩልና፣ ብኡ ክንምራሕ፣ ብኡ ክንቅየድ። ኣብቲ ሕብረተሰብና ናቱ መበገሲ ካብቲ ኩሎም ዝመሓደርሉ ዝነበሩ ሕግታት እንዳባ ብምእካብ ናቶም ርድኢት ብምውሳድ ንዓና ከንብረና ዝኽእል እምበር ጓና ግብሪ እኮ ርኢና ኢና። ንሕና ናይ ዓለም ክልስ ሓሳብ ገለመለ እኮ ኣይድልየናን። ጓኖት ግብሪ እንታይ ገይሮምና ርኢና ኢና፣ ብግብሪ ማለት። ስለዚ ወደባት ከመይ ገይሩ ይመርሓና? ወደባት ምዃኑ ጥራሕ ዘይኮነስ ወደብ ምዃኑ ዘረጋግጸላ ልክዕ እዛ ናይ ኣምባገደም ንዓይ ተረድአትኒ። ኣብዛ ናይዛ ዝፈጠራ ሪኣክሽን ዝኣምን ብኣ ናታ ስምዒት ሓልዩ ዝኸይድ እዚኣ እዛ ኣምባገደም ዝፈጠራ መንነት ዝሕሉ ዘኽብር መራሒ የድልየና ኣሎ። እዚ ካብ ካልእ ክመፀኒ ኢለ ኣይኣምንን፣ ካብ ቡቕላ፣ ካብ ከርሳ። ስለዚ እቶም ምሁራትና ነዚ ተረዲእኹም ኣብኣ ጥሒልኩም ኢኹም ቅዋምን ሕግን ክትገብሩልና ትኽእሉ፣ ክንነብር ንኽእል። እምበር ንዓና ኣነ ከም ዝርዳእኒ ንዓና ንኤርትራውያን ዝኾነ ይኹን ናይ ዓለም ክልስ ሓሳብ ኣየድልየናን። ኩሉ ዝኸፍአ ዝመረረ ኩሉ ሓሊፍናዮ ስለ ዝኾንና ምቁር ስቓይ ዝበሃል ካባና ንላዕሊ ዘስተማቐሮ ሰብ የለን። ኣብ ዓለም የለን፣ ክህሉ ኣይክእልን። ክሳብ ሎማዓንቲ ኣህዛብና ካብ ዝፍጠሩ፣ ሃገርና ካብ ትፍጠር ጥዑም ዝበሃል ርኢና ኣይንፈልጥ። ሕጂ እምበኣር ከምቲ ኣምባገደም ዝበላ ንኸምዚ ዓይነት ፍሪደም ዘይክንቅበሎ እውን ንኽእል ኢና። ኣብኡ ብዙሕ ጸገማት ክመጽእ ይኽእል እዩ። እታ እሂን ምሂን ተደጋጊሙ ስለ ዝበላ እየ ኣይደግማን ዝበልኩዋ። ከምዚ ዓይነት ክህሉ ክኽእል ኣለዎ። ከምዚ ናይ እምባገደም ኣብቲ ውሽጢ ሕብረተሰብካ፣ ኣብቲ ስምዒት ናይ ሕብረተሰብካ ዘሎ ኣንቢብካ ናይ ምምስራሕ ክህልወና ክኽእል ኣለዎ ይብል። ተንኪዩ፣ የቐንየልና። ናይ ብሓቂ ኣመስግነኩም ንኹልኹም። ተንኪዩ ኣመሓደርቲ ሕድሪ ጀጋኑና። የቐንየለይ። ወዲአ ኣለኹ። ወዲ ምራጭ ሳይበለን፣ ወዲ ምራጭ ሎሚ ጽባሕ ድሕሪ ጽባሕ እኮ እምባገደም ኣውፅኦ እኮ ኣብታ ሪኣክሽን የለን እኮ ኢሉ። ኣያ ተኽለ፣ ወዲ ምራጭ፣ ወዲ ምራጭ ኣይትምልከቶን። ኣነ ፕረዚደንትነት ኣይኮነን፣ ዜግነት እውን ኣይወሃብ እዩ። እዞም ምሁራትና ምናልባት ብሕጊ ዓለም ብከምኡ ዝበሃል የለን፣ ብሕጊ ኤርትራ ኢና ንሪኦ ንሕና። ከምኡ ኢና ክረአየልና ከዓ እንዳሎ ጉዳይና። ስለ ዝኾነ እዛ ናይ እምባገደም ከዓ ዝቕበላ ማለት እዩ። ኣብ ውሁድ ስርሒት መንነትና ናትና ውሁድ ስርሒት እዩ ዘለና። ተዋሃደ ንዓለም ዝረአየ ነፀብራቕ እንተልዩ ኮይኑ ኣብ ሓደ ውሁድ ናትና ዝተሰርሐ ዝተመስርሐ ኣሎ። እዞም ዝበለን ትሽዓተ መንነታት ኣብ ሓንቲ ከመይ ገይረን መፅእ? ወላ 15 ይኹና፣ ወላ ገለ ይኹና፣ ከመይ ኢለን ግን ኣብ ሓንቲ መፅየን? እታ ዝበላ ሪኣክሽን እዩ። ካልእ ዋላ ሓንቲ ክመፀና ዝኽእል የለን። ስለዚ ኣብዚ ሪኣክሽን እዚ ተሓቢኡ ዝመፀ ከም በዓቲ ክንኣልዮ ግድን እዩ። ነዚኣ ዝብርዛ ዝኾነ ይኹን ኬሚካል ካልእ ክነእትወላ ኣይንደልን። እዚኣ ናይ ብሓቂ ናይ እምባገደም ተደጋጊማ ትምህርቲ ተዋሂባ እውን ሕምባሻ የቐንየልና ከዓ ኢለ ኣለኹ። ኣብ ሪጋ እንተሊኹም ማይክ ፍሪ። ኦኬ፣ ኤሪትሪያን ዲክሽነሪ፣ ሪጋኻ ክመጽእ ከሎ ኣይትነጥርን ኢኻ፣ ኖ? ሰብ ክዛረብ ከሎ ግን ተሓንቆ ብኸምችኡ ተውርዶ። ኣለኻ ዶ? ኣይ። ናባኻ መድረኽ። ኣለዉ፣ ኣለዉ። Hold on, yeah, ካልእ ሰብ ክሓልፈኒ ይኽእል እዩ። That's okay. ሕጂ ካልእ ሰብ እንድሕር ማይክ ሒዙኻ ክትነጥሮ ኢኻ ማለት እዩ፣ ፍሉጥ እዩ። ኣንታ ወይ ዓጭዓጭ ኣቢላትካ ነይራ። እየ ወዲእኩም በቃ፣ ካሕኪሕኩም። ስኒትና፣ ስኒትና፣ እስካብ ሕጂ ኣለኻ ሓወይ። ያ፣ እንቋዕ እምባገደም ተዛረብካ ኣለዉ፣ ምስ ሃፒ ከማን ተዓሪቕካ ርኢኻ፣ ኣጸሊልኩምና ነይርኩም። ቆራቆሱ ከም ቆለውዓ። ማይክ ምስ ሓዝካ ግን ርኢኻ ኣለኻ፣ ኩሉ ግዜ ማይክ ምሓዝ ኣይተቋርጽ። እቶም ኣንጻርካ ዘለዉ ይርድኡኻ እዮም። በታ እምባገደም እዩ ገምጊምካ እሱ። እወ፣ ብኣ ገምጊምካ በቃ። እምባገደም፣ እምባደንደን እዮም ዝብሉ ህግደፍ እዩ ዝሲሉ በቃ። ቀርኒ ቀርንኻ ክበካ ሓጊኑ። ሕጂ ግን ርኢካ ኩነታትካ። ሃፒ ማይክ ደልየ ትብል ነርካ እሞ ትሕዛ ትኽእል ኢኻ ሕጂ። ሰብ የለ። ሓድናና እንታይ ዳ ኣጋይሽ ምስ ከዱ ጽራይ ስዋ ኢኻ ማለት እዩ ቀሪብክን። ጽራይ እንታይ ዝበሃል? ብዝኾነ ብጣዕሚ ኣነ እምባገደም ብጣዕሚ እየ ከምዚኦም ናይ በዓል እሰይ፣ ከምዚኦም ናይ በዓል ኦቴ ዝመስለኒ ነይሩ፣ ግን ብጣዕሚ ደስ ኢልኒ ዘረቡ። ብጣዕሚ በሊሕ ሰብ፣ ራእይ ዘለዎ፣ you know፣ ብጣዕሚ እየ ማለት ድሕሪ ዋላ ዘይሰማማዓሉ ዋላ ድሕረ እዮም ዝእስ እንታይ ዓይነት እታ ልቡ ጥራሕ ንዓይ ተገድሰኒ፣ እታ ተሓሳስቡ፣ እታ ርእሱ ተሓስባን ጥራሕ ንዓይ ተገድሰኒ። ብዝኾነ ብጣዕሚ ንፉዕ እዩ እምባገደም፣ ብጣዕሚ ንኢደዮ ብልቢ እየ ብዘይካል ዓለም። ተወሳኺ ኸዓ ናይዚ ክቡር ጋሻና ብጣዕሚ ድሕሪ ወፂኡ ደኣ ኣይከውን ደኣ እምበሪ በሊሕ ሰብ ንፉዕ ብትኽክል ነቲ መልሲ ልክዕ ከምቲ ኣነ ዝኣምነሉ ዋላ ከምቲ ማለት ከምቲ ሰለስተ ሕቶ ድየ ገለ ሓቲተዮ ዋላ እውን ኣብ ካልእ እውን ኩሉ ነገር ብጣዕሚ ንፉዕ ብጣዕሚ ኩሉ ንሕጊ ድሕሪ ገዲፍካዮ ነቲኦም ለባማት ነቲኦም ክገብርዎ ይኽእሉ እዮም ዝብልካ ዘሕለፍካዮም ነቶም ሃገራውያን ድሕሪ ኣሕሊፍካዮም ካብኡ ዝዓቢ ነገር የለን። እሶም እዮም ከዓ ዝፈትሕዎ። ብጣዕሚ ኩሉ ነገር በሪህለይ ብጣዕሚ ንፉዕ ጋሻና። ብጣዕሚ እየ ተሓጒሰ ብልቢ ንስሌማን ሓውና። ምስ መትከልካን ምስ ጽንዓትካን ክሳብታ ግዜ ትፍለየላ ኣብዛ ዓለም ክትጸንሕ ኩላህና ከምኡ ክንጸንሕ ዝምነ ብጣዕሚ እየ ደመስግኖ። ብጣዕሚ እየ ተሓጒሰ። ከማኻ የብዝሓዮም። ዝዓበየ ከዓ ኢሳያስ ሓደ ርእሲ እዩ። ኢሳያስ ሓደ ርእሲ ነዚ ንሕማቅ ዝጠውየና ዘሎ ንኩሉ ህዝቢ ኤርትራ ዝጠውዮ ዘሎ 6 ሚልዮን፣ ሓደ በሊሕ ሰብ ኣብ ኤርትራ እውን ከምዚ ናይ ሱሌማን ዲ ከምኡ ዓይነት ኣተሓሳስባ ዘለዎም ከምዚ እምባገደም ክዛረቦ ዝፀንሐ ከምኡ ዓይነት ድሕሪ መፂና እውን ነቲ ብሕማቅ ክጠውየና ፀንሐ ነቲ ብፅቡቅ እውን ክመርሓና ክእል ሓደ ሰብ እየ ዝብል ናይ ብዙሕ ሰብ ኣተሓሳስባ በበይኑ ናይ ዝኾነ ይኮነን ዘገልፅ ሓደ በሊሕ ሰብ እውን ነቲ ኣተሓሳስባ በበይኑ ዘሎ ኣብ ሓደ ደየምፆ መገዲ የለን። ቴንክ ዩ፣ ብጣዕሚ እየ ዘመስግን ክቡራት ኣጋይሽ፣ ክቡር ጋሻና። ጋሻ ሕጂ ምስ መላእኽቲ ሩዝ ይበልዕ ኣሎ፣ ቀደም ደቂሱ እዩ። ኦኬ፣ እሞ ኸ መን ኣሎ ደኣ እቲ ማይክ ድሕዘ?